ሰላማት። መርሓባ። መርሓባ። ሰላም ዲኻ? ሰላም፣ ከመይ ከ? ከመይ፣ ከመይ፣ ዓብዪ ሓወይ? ሰላም ድዩ? ሰላም፣ ሰላም፣ ከመይ? እዛ ትግርኛ እምበር በቃ ለሚድካ፣ ከመይ ክትገብራ ዘለኻ? ፐርፌክት ኮንካ። ካብ ፋዘር ተማሂርና፣ ካብ ፋዘር፣ ፋዘር ምሂሩና፣ ኣቦና፣ ኣዴና። ከመይ ገይሮም ምሂሮምኻ? ኣብ ገዛ ባባ ጥራይ ምሂሮምኻ? ንባዕልና ሰምዕ ነርና፣ ዜና ሰምዕ ነርና፣ ኩሉ ግዜ ዜና ምስማዕ እዩ። ባባ እሞ ምጽሓፍ ከ ትግርኛ እኮ ከቢድ እዩ፣ ኣብርሂሞ፣ ብጀካ ኣብ ትግራይን ኣብ ኤርትራን እኮ ቋንቋ የለን። ኖ፣ ኖ፣ ምጽሓፍ ኣይክእልን እየ፣ ከንብብ ከማን ኣይክእልን እየ ግእዝ። ጥራሕ ምዝራብ። ኖ፣ ትግርኛ ከቢድ እንድዩ፣ ትግርኛ ንኽጽሕፎ እኮ ከቢድ እዩ። እወ። ከመይ ብዝኾነ፣ ኩሉ ሰላም ድዩ? ሰላም፣ ሰላም፣ ከመይ እሞ? ስድራኻ ከመይ ኣለዉ? ደሓን ኣለዉ፣ ደሓን። ፋዘር ቁሩብ ሓሚሙ፣ ስትሮክ ሓሚሙ፣ ግን ደሓን እዩ፣ ቃለስ ኣሎ። እወ፣ ዘይ እንታይ፣ ወላ እቲ ዝጠዓየስ እንታይ ደገብር ኣሎ? ዘይ ኣብ ፌስቡክ ኢና ሃለው ንብል ዘለና። እወ፣ እወ፣ ሓቅኻ። ካብዚ ሕማም ከ ደሓን ዲኹም? እወ፣ ደሓን እዩ፣ ሓሊፉ እዩ። እዚ ሕማም ዳርጋ ኣብ ጀርመን ሓሊፉ እዩ፣ የለን፣ ተወዲኡ በቃ። ኣብ ጀርመን ኣብቂዑ እዩ፣ እወ፣ ሽቱትጋርት፣ ያ፣ ኣብዚ፣ ያ፣ ባየር ወ ደሓን ዝመስል ወጅዳ። እወ፣ ብዝኾነ ከመይ ኣለኻ ንስኻ ንባዕልኻ? ደሓን ዶ ኣለኻ? ሰላም ኢና፣ ሰላም ኣለና፣ ኣብሪማ ሓወይ። ጽቡቕ እንድዩ ትጉስጉስ ዘለኻ፣ ጽቡቕ ጎስጓስ እኮ እዩ። ኣብዚ ኾንካሲ ብዙሕ ለውጢ የለን ኢኻ ዘለኻ። ሓቅኻ፣ ኣብዚ ኾንካ እኮ ንሕና መመላእታ ኢና ኣለና፣ መመላእታ ኢና። ምናልባት ኣብቲ ኤርትራ እንተ ባዕሎም እቲ ህዝቢ፣ እቲ ሰራዊት እንተ ቀየሮ እሞ ክንሕግዝ ኢልና ኢና እምበር፣ ኣብዚ ኾንካ እኮ ዋላ ሓንቲ ከም ዝበልካዮ ክትገብር ኣይትኽእልን ኢኻ። ኣብዚ ግን፣ ብኤውሮጳ፣ ኣብዚ ኤውሮጳ ካብ ዝኣቱ እዚ መንእሰይ፣ ቋንቋ ይብርትዖ፣ ብሰንኪ ቋንቋ ከዓ ሪኢኻ ናይ ቋንቋ ጀርመን ተዘይክኢልካ ሕጂ ከቢድ እዩ። እወ፣ እወ። ኣብ ስራሕ ክትወፍር ኣይትኽእል። ኣብ ጆብ ሰንተር፣ ኣብዚ ኣርባይት ኣምት፣ ኣብ ኩሉ፣ ኣብ ቤት ጽሕፈት፣ ቋንቋ ዘይትኽእል እንተኾንካ፣ ናይ ብሓቂ ከቢድ እዩ። ምኽንያቱ፣ ብሰንኪ ቋንቋ ካብ ብዙሕ ኢኻ ትተርፍ። ሕጂ እቲ መንእሰይ፣ እቲ ንእሽቶ ወለዶ እዚ ካብ 27 ዓመት ኣብ ጀርመን ንኣብነት ሞያ የምህርዎም እዮም። ጀርመን ኣብ ክፍሊት ኣኽፊሎም የምህሩኻ እዮም። ምኽንያቱ 27 ዓመት ትሕቲኡ እንተኾንካ ኣምሂሮም፣ ሞያ ኣምሂሮም፣ 3 ዓመት፣ 4 ዓመት ሞያ ገይሮም፣ ጽቡቕ ስራሕ ካይረኽቡ ግን፣ እንታይ ይገብሩ ኣለዉ ይመስለካ? እቶም መንእሰያት ምጽእ ኢሎም ኣብዚ ላጋ ዝበሃል ስራሕ ይኣትዉ። ያ። ተምሃሩ ይብልዎም፣ ባዕሎም ከዓ ኣብቲ ስራሕ ይመርጹ ማለት እዩ። ሕጂ እቲ ስራሕ ከዓ እቶት የብሉን። ሕጂ ንኣሽቱ ዕድል ረኺቦም ክንሶም ኣብ ክንዲ ሞያ ተማሂሮም፣ 3 ዓመት ተማሂርካ 70 ዓመት ጽቡቕ ናብራ ትነብር። ኣብሪማ ሓወይ፣ ካብኡ ይሓልፍ እቲ ዕድመና። 70 80 እዩ። ንፉዕ። እወ፣ ሕጂ ተማሂር፣ በቃ፣ እንታይ ይብሉ ለካ ትግርኛ፣ 7 ዓመት ካይመሃሩሲ 70 ዓመት ይድንቁሩ ኢሎምኻ። 70 ዓመት ይድንቁሩ። እወ። ስለዚ፣ ኣብ ክንዲ 7 ዓመት ዝመሃሩ 70 ዓመት ይድንቁሩ። ሕጂ ስለዚ፣ 3 ዓመት እንድሕር ተማሂርካ ኣብዚ ዓዲ ሞያ እንድሕር ኣምሂሮሞ፣ ተምሃሮ እዮም ከዓ ዝብልዎም እዛ ዓዲ። ተምሃሩ እዮም ዝብልዎም። ጀርመን ወጻኢታት ተውጽእ እያ። ምኽንያቱ፣ ክጥቀሙሎም እዮም፣ ኖ? 27 ዓመት እንድሕር ኣብሪሞን ጀሚሩ 50 ዓመት ክሰርሕ ኣብዚ ዓዲ ማለት እዩ፣ ብውሑድ። እወ። ስለዚ፣ እቶም ንኣሽቱ፣ ኣነ እንታይ ክብሎም፣ እቶም ንኣሽቱ ካብዚ ትሑት ዝኾነ ስራሕ ዕድል ረኺቦም ከለዉ፣ ካብ ትሑት ስራሕ ዝሰርሑ ኣውስቢልዲንግ ገሮም፣ ዕድል ረኺቦም ከለዉ፣ እዚ እኮ ኣብ ሃገርና ዘይረኸብናዮ፣ ኣብሪሞ ስማዕ እሞ፣ ኣብ ሃገርና ዘይረኸብናዮ እኮ ኢና እዚ። እንታይ በጽሑና ጀርመናውያን ኣብሪሞ? እንታይ በጽሑና ንዓና? ኣይበጽሑናን እኮ እዮም እዚኦም። እንታይ በጽሑና እዮም? ንሕና እኮ ግን እቲ ሰብ፣ እቲ መንእሰይ ክጥቀመሉ ክኽእል ኣለዎ። እቲ ንእሽቶ ወለዶ እንድሕር ዕድል ረኺቦም፣ ብሓቂ ከዓ ዕድል ዝረኸቡ ኣለዉ፣ ዝኣበይዎም ጥራይ ኣብ ስራሕ ይኸዱ። ኣብ ላጋ ኢኻ። እቲ ላጋ ከዓ 6 ወርሒ ምስ ኣስርሑኻ፣ ይሰጉኻ፣ መሊስካ ከዓ ናብቲ ሓደ ላጋ ትኸይድ። ከምኡ እዩ ዘሎ። ምኽንያቱ ንሕና፣ እቶም ናይ ቀደም ዝጸንሑ እውን ትካላት ስለ ዘይገበሩ፣ ስለምንታይ ትካላት ስለ ዘይገበሩ እንተልካ ከዓ ምስምማዕ ስለ ዘይጸንሖም፣ ነንሓድሓዶም እቶም ኤርትራውያን ኮሚኒቲ፣ ቅድሚ ኤርትራውያን ተሰደደ የለን። ብራቮ። ምኽንያቱ፣ ቅድሚ ኤርትራውያን ተሰደደ የለን ክነርካ ኣነ። ምኽንያቱ ብሳላ ጸገምና፣ ብሳላ እቲ ፖለቲካ ቀደም ተሰዲዶም ክንሶም ስለምንታይ 50 ዓመት ገርና ይብሉኻ። እሞ እንታይ ገርካ? ኣብ ገዛ ክራይ ንነብር ኣለና ይብሉኻ። 50 ዓመት ተቐሚጦም ስለምንታይ እዮም ዝብለካ? ንሶም ሕጂ ስለምንታይ መለካ? ኮሚኒቲ እንድሕር ዘይሃልዩ ኮይኑ፣ ኮሚኒቲ እንድሕር ሃልዩካ፣ ግብፃዊ እዞም ኣብዛ ኣለዉ፣ እዞም ሶርያ፣ እዞም ቱርኪ ኮሚኒቲ ስለ ዘለዎ፣ ስለ ዝፀንሖም ነፍሲ ወከፍ ማሕበር ኣለዎም። በቃ። ተሓጋጊዞም ትካል የውፅሎም፣ ንደቆም ትካል የውፅሎም። ዝኾነ እዚ ቱርካዊ ከዓ ኣታ እንዳ ቱርኪ ከይዱ እዩ ዝገዝእ፣ ኣካል ኣይገዝእን እዩ። በፍፅም ኣብኣ ከይዱ ይገዝእ። በቃ። በቃ፣ እሳ እያ። ምክንያቱ እሳ እያ። እዋ ንሳ እያ። ሕጂ ኮሚኒቲ ስለ ዘይብሎም ኤርትራውያን ግን ዋላ ካብቲ ሜዳ ንሜዳ ክሕግዙ ቁሩብ ከሲሮም እንዲዮም ከም ምኽሳር፣ ግን ናፅነት ካብ ዝርከብ ግን 30 ዓመት እንተልካ ኣቑፂሩ እዩ። ሓፈሻዊ ኣብዚ ናይ ወራር ዝነበረ ከዓ ኢትዮ ኤርትራ ዝነበረ ከዓ ድሓን ቁሩብ ሓጊዞም ይኾኑ። ሓፈሻዊ ግን ኮሚኒቲ እንተዘይሃልዩ፣ ብርቱዕ ኮሚኒቲ እንተዝህሊ ወላ ሓንቲ ብኤርትራ ዝሕገዝ ኣይሃስዮን እዩ። ስለዚ እዚ ትብሎ ዘለኻ ኮሚኒቲ ከም ኤርትራውያን ዝበዝሕ ተሰደደ የለን። ብውሕድ 30 40 ሽሕ ኣለዉ ይብልዎም ሕጂ ኤርትራውያን ብውሕድ ኣብ ጀርመን ማለት እዩ። ኣብ ጀርመን ጥራይ። እዚኦም እወ፣ ኣብ ጀርመን ጥራይ፣ ኣብ ጀርመን ጥራይ 30 40 ሽሕ ኣለዉ። እወ፣ ኣብ ጀርመን ጥራይ እዮም እዚኦም። ስለዚ ኮሚኒቲ እንድሕር ገርካ ትካላት ኣውፂኻ ንመንግስቲ ምዕባይ ጥራይ ኣይኮናን ክንሰርሕ ዘለና። ምዕባለ ፅባሕ ንግሆ ኣብታ ሃገር ፅቡቕ ምሕደራን ፅቡቕ መንግስትን ምስ ረኸብና፣ ንዓ ኣብርሃም ኣብ ደቀምሓረ ዲኻ ትካልካ ክትገብራ፣ ኣስመራ ዲኻ ትካልካ ክትገብራ፣ ዓዲ ቀይሕ ዲኻ ክትገብራ፣ ቦረንቲ ዲኻ ክትገብራ፣ ተሰነይ ዲኻ ክትገብራ፣ ጾሮና ዲኻ ክትገብራ፣ ንኹሉ ዘዳውብ ብቻ ንኤርትራ ጥራይ ዘይኮነ፣ ኣነ እቲ ትካለይሲ ኣብ መንጎ ሱዳንን ኣብ መንጎ ኤርትራን እንተገረያ፣ ኣብ ተሰነይ እንተገረያ፣ በቲ ሱዳናውያን ይገዝኡለይ፣ በቲ ኤርትራውያን ይገዝኡለይ ዲኻ ክትብል? ኖ። ኣብ ጦርና ክገብራ እየ፣ በቲ ኤርትራውያን፣ በቲ ከዓ ኢትዮጵያ ዲኻ ክትብል? ዓሰብ ዲኻ ክትብል? በቲ ኤርትራውያን፣ በቲ ጅቡቲ፣ በቲ የመን፣ በቲ ከዓ ኢትዮጵያ ክገዝኣለይ ዲኻ ኢልካ ዲኻ ኣብኡ ዲኻ ክትገብር? ከከምቲ ትካልካ ማለት እዩ። ትካልካስ እንታይ ዓይነት እዩ? ኣበይና እዩ ቦታ እዩ ዝሰርሕ ኢልካ ትመርፅ ማለት እዩ። እቲ ክስታይ እቲ ናትካ ትካል እዩ ቦታ ክነግረካ እዩ ማለት እዩ ባዕሉ ኣብቲ ኤርትራ ምስ ኣተኻ። ስለዚ ፅባሕ ንግሆ እንድሕር ጥዑይ መንግስቲ ረኺብና እውን ኸይድና ወላ ሓንቲ 20 ዓመት 30 ዓመት ገርና ወላ ሓንቲ 20 ዓመት ዝተገሩ ኣብ ጆብ ሰንተር ይነብር ኣሎ። ስለምንታይ እንተበልካ ኮሚኒቲ ስለ ዘይብሉ። ሶርያውያን ምሳና እዮም ዝስደዱ ዘለዉ። ሶርያውያን ዘይ ኣብሪሞ፣ ሶርያውያን ዘይ ትማሊ እዮም መፂኦም ምሳና። ትማሊ እዮም መፂኦም 3 ዓመት ገሊኦም ገሮም እምበር፣ ግን ሓደ ሶርያዊ ኣብ ላጋ ዝሰርሕ ሶርያዊ የለን። ኣበይ ይሰርሑ ኣለዉ መስለካ ንሶም? ኣበይ ድሮ ትካላቶም ኣውፂኦም፣ ንሶም ድሮ ትካል ኣውፂኦም ኣብታ ናይ ሓዎም ትካል፣ ኣብታ ናይ ሶርያዊ ትካል እዮም ዝሰርሑ ዘለዉ። ልክዕ፣ ልክዕ። ምክንያቱ እቶም ምሳና ተምሃሩ ሲ ሓደ ምሳይ ይመሃር ነሩስ ዓመት ኣወስብሉ እንከሩስ እዛ ትሬን ክዝውር ርእዮ። ምሳይ እኮ እዩ A1 B1 ዝበሃል ኣለካ ናይ ቋንቋ ምሳይ ተማሂሩስ B2 ገለ ዝበሃል ኣሎ። ንዓኹም እኳ መፃወቲ እዩ። ኣምፂዋ። ሕጂ ኣውቲስታ ናይ ትሬን ናይዘን ምድሪ ምድሪ ዝኸዳ ኡባን፣ ኡባን። ኡባን፣ እወ። ኣብኦም ኮይኑ ይዝውር ኣሎ። ምሳይ ይመሃር ነሩ። ስለዚ እንታይ እዩ እቲ ኤርትራዊ እቲ ትምህርቲ ይሰሚዖም ንሶም ይመኽርዎም እዮም እቶም ኣብዚ ዝፀንሑ። ኖ፣ ተምሃር ትምህርቲ። በፍፁም ትምህርቲ ንዓኻ ዘገድሰካ 3 ዓመት እንታይ ኣለዎ ኢሎም ይመኽርዎም። ተፀሚሞም ከዓ ኣውስብልን እንታይ እዋ ስማዕ፣ ኣውስብልን ሲ እንታይ ኮይኖም ዘይገብሩ? ገንዘቦም ከሂብዎም እዮም። 600 እዮም፣ 700 ክሳብ 800 ናብ 1000 ገፆም የብፅሕሎም እዮም በብዓመቱ። 3 ዓመት እንዳኸፈሉ፣ ትኬትካ ናይ ዓመት እንዳኸፈሉ፣ እዚ ኣቱም ኣብዚ ትሰምዑ ዘለኹም፣ ኣብ ኤውሮጳ ዘለኹም፣ ትሕቲ 27 ዓመት፣ ንኣብነት ብፍላይ ኣብ ጀርመን ዘለኹም፣ ኣውስቢልዲንግ ክትመሃሩ ክትክእሉ ኣለኩም። ብራቮ፣ ኣውስቢልዲንግ ገርኩም፣ ጽባሕ ንግሆ ሓኪም ኢኹም ክትኾኑ፣ ፕሮፌሰራት ኢኹም ክትኾኑ፣ ካልእ ትረፍ፣ ብራቮ። ንነብስኩም ኮንኩም፣ ነዛ ኣብዚ ስደት ዘለና እውን፣ ንዓና እውን ጠቕሚ ምኾንኩም። ስለዚ ድኳን እንድሕር ሃልየን ከዓ፣ ድኳናት እንተሃልየን ንሓበሻ ከዓ፣ ካብታ ናይ ሓውና፣ ክንገዝእ ክንክእል ኣለና። ናይ ሓውና ምብሉዕ ምብሉዑ እንታይ ይብሉ ኣቦታትና? ምብሉዕ ምብሉዑ ህዝቢ ዓድና ይብላዕ ይብሉ። ስለዚ እወ ከምዚ ዘሎ ብሪሞ ፅቡቅ ሓሳብ ኢኻ ትብሎ ዘለኻ። ናይ ብሓቂ እዚ ምፂኻ ዘለኻ ብቁጠባ ንሕራ ዓቢና ረእጂ እዞም ቻይና ረእዮም። ቻይና ሲ ኣብ 95 ከም ሃገር ኣይትፍለጥና ነራ። ኣብ ጎጉል ኣይነበረትን እዮም ዝብልዋ። 95 ሲ ቻይና ኣብ ጎጉል ኣይነበረትን። ሕጂ ሓቁ ስምዕዎ። ቻይና ንዕኦም ከይኖም ዓለም ኣፍሪቃ ምልእቲ ብገንዘቦም ብገንዘብካ ስልካ ሕጂ ኤርትራ ፀባብ ኣይኮነትን። ኤርትራ ከተግፍሓ ትኽእል ኢኻ። ብኸመይ እንተልካ ድሕሪ ሃብታም ኮይኑ እቲ ሕብረተሰብ መሬት ይገዝእ፣ መሬት ይካረ እሞ ካብኡ እተን ሃገራት ክራይ ምኽፋል እንተሰይኖኖ ቻይና ረእዮ ሕጂ ቻይና ሓንቲ ፅርግያ ክተውፅእ ንኣፍሪቃ በቃ ክውንጨፍ ኣላ። ስለምንታይ ንሳ ኣሽሓት ገንዘብ ተለቅሕ እንድሕር ልቃሕ ዘይከፊልካ ከዓ እቲ መሬት በቃ ትወስዶ ማለት እዩ። ስለምንታይ ሃገር ናይ ቻይና ሕጂ ኣፍሪቃ ሙሉእ ናይ ቻይና እዩ ኣብ ሰዓት እዚ። ልክዕ። ስለምንታይ ካፒታሊ ተወንጪፋ ብምልኦም ንሶም ኣበይ ኣለዉ? ቻይናዊ ምሳና ኣብዚ እንተሪኻዮም ቻይናውያን ሕጂ ሰብ ርእሰማል እዮም ኣብዚ ኤውሮጳ ዘለዉ ጀርመን ዘለዉና ማለት እዩ። ሕጂ እቲ ኤርትራዊ ቀደም ኢና ተሰዲድና ሓያል ካብ ንስደት 50 ዓመት ኣትሒዙ ሰብ ዝገበሮ ኣሎ። ግን ካፒታሊዝም ነንሓድሓድና ኣይተፃወርናን። ተቃዋማይ ደጋፋይ እንዳበልና እቲ ተቃዋማይ ደጋፋይ ንሱ ግደፎ። ፅናሕ ዓብዪ ሓወይ፣ ኣብዛ ከኣትወካ ይቅሬታ፣ ኣብዛ ከኣትወካ ብጣዕሚ ፅቡቅ መግለፂ ኩላትኩም ተስፋ ክገብር ተረዲእኩም እቲ ናቱ ሓበረታ ሞያ ክመሃር ኣለኩም። ብሓፂሩ ኩላትኩም መንእሰይ ኣብ ስደት ዘለኹም ሞያ ተምሃሩ። ብፍላይ ኣብ ጀርመን ፅቡቅ ዓብዪ ትምህርቲ ኣሎ፣ ቀፅሎ ትምህርቲ። ሕጂ ኣብዛ ከኣትወካ ሓወይ፣ እዞም ደጋፊ ተቃወምቲ እዚ ሓሳብ ብናተይ ርእይቶ ኣብዚ ስደት ብጣዕሚ ብጣዕሚ ናብ ድሕሪት ይወስደና። ስንታይ ኣብዚ ኮይንና ወላ ሓንቲ ቅይር ስለ ዘይክእል ኣብቲ ኩነታት ናይ ኤርትራ ኣብዚ ኮይንካ ምድጋፍ ኣብዚ ኮይንካ ምቅዋም ወላ ሓንቲ ቁም ነገር ስለ ዘይብሉ ነቲ ኣብዚ ዘሎ ሕብረተሰብ ናብ ስራሕ ጠርኒፍካ ናብ ኢኮኖሚካል ግሮውት ቢዝነስ ኦፕሽንስ ፈጢርካ ነቲ መንእሰይ ተስፋ ክህቦ ኣለካ ክሰርሕ ክነብር ኣብዚ ብፅቡቅ ከምቶም ካልኦት ዓልየት ተረዲእካ። እዚ ቀንዲ ናተይ መርገፂ እዩ ዝመፅእ ዘሎ። ንኢሳያስ ከውድኦ ተደልየ ኣነ ንባዕለይ ይፈልጥ ከመይ ገይረ የውድኦ። ኣብዚ ኮይነ ኣይኮንኩን ከውድኦ። ናብቲ በረኻታት ክብገስ ኣለኒ። ናተይ ጉጅለ ሒዘ ከዓ ፅቡቅ ሓሳብ ናተይ ቪዥን ሒዘ ከምቲ ናቱ ቪዥን እሱ ቀደም ናቱ ቪዥን ሒዙ ነታ ኤርትራ ሒዝዋ እስካብ ሎማዓንቲ ኣብታ ወንበር ኮፍ ኢሉ ኣሎ። ወላ ሓደ ነታ ወንበር ነእነ ኣበለያ ተረዲኡካ። እቶም ኣቦታትና ኣይከኣሉን። ስምታይ ኣነ ክእሎ ካብዚ ኮይነ ስምታይ ንሕና መንእሰይ ካብኦም ነፍዕ። ብቅድሚና ክንደይ ምሁራት ፈቲኖም፣ ክንደይ ብርቱዓት ብቅድሜና ፈቲኖም፣ ክንደይ ምፅዒሮም፣ ክንደይ ጠፊኦም፣ ክንደይ ተኣሲሮም። ንሕና ስምታይ ሕጂ መፂና ብዛርባ ጌርና ብገለ ጌርና ንኢሳያስ ከውድኦ። ኢሳያስ የግድሶን እቲ ናትና ዛርባ። ኣሽሓት መፂኦም ላይፍ ዛርብሎ መዓልታዊ። ኢሳያስ ወላ ሓንቲ ኣይሰምዕን ካብዚ። ኢሳያስ ከውድኦ ተደሊኻ ኣብኡ ከይድካ ክዛረብ ኣለካ። ኣብ ማእኸል እቲ ውሽጢ ኤርትራ እቲ ሰብ ክለዓል ኣለዎ። በቃ እዚ ኣብ ሙሉእ ዓለምና ርኢናዮ፣ ኣብ ሙሉእ ታሪክ ተራእዩ እዩ። ሓንቲ ሃገር እቲ መንግስቲ ከፍርሶ ተደልያ ናይ ብሓቂ ሰውራ ክገብር ኣለካ። ከምቲ ላዕሊ ንህር ዓርክና ቸጌቫራ ስኢለ በዓለይ ብላቢስ ገይረ ከምኡ ገብር ኣለካ፣ ሰውራ ክገብር ኣለካ። በቃ የለን ሱይካ ኣብዚ ኮይንካ ብኦንላይን ኢሳያስ ብፌስቡክ ጌርካ ከውድኦ። ኣብዚ ኮይንና ግን ንሕና መንእሰይ ክጥርነፍ ክልና ክበርትዕ ክልና ብሓንሳብ ክትፅዕር ክሰርሕ ክልና እቲ ኣብ ዲያስፖራ ዘሎ ኤርትራዊ ኤርትራውነት ብልዕሊ ኩሉ ገይሩ ነቲ ሕብረተሰብ ኤርትራዊ ክፅዕረሉ ኣለዎ። ደጋፋይ ተቃዋማይ ኣይግደሽን እዩ። እሱ እቲ ናቲ ቀንዲ መግለፂ ነቲ መንእሰይ ከዓ ነቲ ኩሉ ሕብረተሰብ ኣብዚ ዘሎ። ቀፅል ዓብዪ ሓወይ። ብራዋ ብራዋ ኣውሪሞ። ሕጂ ኣብዚ ንሕና ሕጂ ኮሚኒቲ ላ ንእሽቶ እዩ። ኮሚኒቲ ናይ ወላ ናይ ወላ ደገፍቲ ዳ ይኹን እምበር እቲ ኣብቲ ደገፍቲ ግን እንትሕዛ እንታይ ዘይረቢሽካ ትኸይድ፣ ካፈ ኣሎ፣ መግቢ ኣሎ፣ ብዛዕባ ወረቐት ሒዝካ ትኸይድ ደብዳቤ ይሕግዙኻ። ሕጂ ነቶም ተቃወምቲ ነቶም ደገፍቲ እውን ዘይዶም ኣይንሃቦም። ትኸይድ ደጋፋይ የብሉኻ፣ ተቃዋሚ ኣብ መንሽን እየ ዝብለካ ዘለኹ፣ ምሳና ኣብ መንሽን ደጋፋይ የብሉኻ፣ ተቃዋማይ የብሉኻ። በቃ ሒዝካዮ ትኸይድ እታ ወረቐት ቀዳም ምሸት ማለት እዩ፣ ሰዓት 8 ናይ ምሸት ይኸፍትዋ ክሳብ ሰዓት 1 ናይ ለይቲ ክሳብ እዋን ዝዕፅዋ ማለት እዩ። ሰዓት 1 እየን ዝዕፅዋ ኣብዚ ዓዲ። ሕጂ ትኸይድ ደብዳቤ እዚኣ ትብሎም፣ በቃ ተዳብደባ ምሁራት እዮም እሶም ብሓቂ ነዊሕ ዝገብሩ እዮም ኣብዚ ዓዲ፣ ከምዚ ከምዚ ዘሎ ይብሉኻ። እሞ ዘተርጉመለይ እንተልካዮም ከዓ ዝሕግዘኒ እንተልካዮም ከዓ ኣታ መን ኣሎ መን ኣሎ ምሩቕ ነዚ ወዲ እዚ ዝሕግዞ ፅባሕ ወይ ድሕሪ ፅባሕ ኣብዚ ሰሙን እዚ ግዜ ዘለዎ ከማ እቶም ደቆም ኣይዛረቡን እዮም ከማኻ ንስኻ ፐርፌክት ኢኻ ኢልካ እቶም ዓበይቲ ግን እቶም ኣቦታት ግን ዋ ኣነ ክሕግዘካ እየ ይብለካ። ሒዙካ ይኸይድ ማለት እዩ። ስለዚ ደገፍቲ እዮም እዚኦም። ቀንዲ ደገፍቲ ናይ ህዝባዊ ግንባር ቀደም ኣብዚ ዝሕግዝዎ ዝነበሩ እዮም። ግን ከምኡ የብሎምን። ዘኢዶም ክንቦም የብልናን። ስለዚ ባዕልኻ ነገር ተገርካ ኣሕዋትና እንዲው ንዓባ ሓሳብና ተፈላሊና ዘለና እምበር ኣሕዋትና እኮ እዮም። ስለዚ ኣነ ተቃዋማይ እየ ግን ኣነ ተቃዋማይ እየ ግን ኣሕዋተይ እዮም። ኣነ ጸለምን እየ። ሰንታይ እዮም ድግፉ ዘለዉ? ኣነ ርዳእ እየ፣ ኣነ ዓሻ ኣይኮንኩን። ሰንታይ ድግፍ ዘሎ እቲ ደጋፋይ ንዓይ ርዱእ እዩ። ንብረት ኣለዎ፣ ገዛውቲ ኣለዎ፣ ናቱ ኣለዎ፣ ናቱ ጉዳይ እዩ። ኤርትራ በጽሕ ኣሎ፣ ኣነ በጺሐ ኣለኹን። ኣነ ኣብዚ ተወሊደ በጺሐ ይፈልጥን ኣብ ኤርትራ። እሶም ግን ናቶም ደቆም ወስዱ፣ ደቆም 10,000 ግዜ ኣብ ኤርትራ ነይሮም። ተረዲእካ? እሱ ሰንታይ ስለ ብራዋ። ተወዲኣ። ስለዚ እዞም ደገፍቲ እዚኦም ደቀባት ኣሕዋትና እዮም። እወ። ብሓሳብ ተፈላሊና ኣለና። ሓፈሻዊ ግን ዘኢኖም ኣነ ወላ ተቃዋማይ ይኹን እምበር ይኸይድ በቃ ኣነ ሕጂ ወዲኦም ምስ ወዲኦም ይኸይድ በቃ ሓሳብ ንወሃብ በቃ ናይዚ እስከ ንዛረብ፣ ናይዚ እስከ ንዛረብ፣ ናይዚ ዓዲ ሞ ንዛረብ መጀመርያ፣ ናይዚ ዓዲ ንዛረብ፣ ናይዚ ዓዲ መጀመርያ ንዛረብ። ህይወትና እሞ ንቐይር መጀመርያ። ህይወትና ምስ ቀየርና ሰብ ምስ ኮንና ድሕሪኡ ንድሕሪ ሪሌሽንሽፕ ኣምፂና ምስቶም ደገፍቲ፣ ደገፍትን ተቃወምቲ ሪሌሽንሽፕ ንድሕሪ ኣምፂና ብቁጠባ ካብኡ ክትረዳዳእ ትኽእል ኢኻ። ቁጠባ እንድሕዝካ የረዳድኣካ እዩ። ምክንያቱ ቁጠባ እንድሕዝካ እምበኣር እዚ ቁጠባ እዚ ምስ ረኣይዎ ኣብ ሞንሽን ቁጠባ እንተሪኦም፣ ኣብ ፍራንክፈርት፣ ኣብ ሽቱትጋርት ንኣብነት ቁጠባ እንተሪኦም በዛ ዓዲ ክንከይድ ዋዕ እንታ ኣብ ሃገርና ከዓ ከምዚ ምኾነ ክርድኦም ሽዑ ንሶም ኣብ ሃገርና ከዓ ባዚ ምኾነ መንታይ ደኣ ንግበር፣ መንታይ ደኣ ፀገምና ዋዕ ሕና ሳኒና ኣለና፣ ቁጠባ ኣለና። ንሶም ሽዑ ነቲ መንግስቲ እውን ከስምዕዎ ይኽእሉ እዮም። ዋዕ እዚ ቁጠባ እዚ ይኸዱ ስለ ዝኾኑ ኣብቲ ኤምባሲ ስለ ዝኸዱ ንሶም ወይ ንኤርትራ ስለ ዝኸዱ ከምዚ ከምዚ ኤምባሲ ከምዚ ከምዚ ቁጠባ ኣለና ኣብ ጀርመን ንኣብነት ኣብ ከምዚ ዓይነት ትካል ኣለና። ሕጂ ሓበራዊ ናይ ኤርትራውያን እዩ። ብዘየገድስ ተቃዋማይ ይኹን ብዘየገድስ ዓሌት ብዘየገድስ ብሄር በቃ ከምዚ ትካላት ኣለና። ናይ ኣብርሃም ትካል ኣብ ከምዚ ኣላ፣ ናይ ነጸራብ ኣብ ከምዚ ኣላ ይበሃል። እሞ እንታይ ደኣ በቃ ናይ ኮሚኒቲ ገርና በቃ ማዕቢልና ኣለና። ክኣቲ ይኽእል እዩ። ድሕሪኡ ሽዑ ይርድኦም። እሞ ነዚ ክንዲዚ ዓመታት ደኣ እሞ ሓቆም እዮም ነሮም እዞም ተቃወምትስ ብልቢ ባ ይሰርሑ እዮም ነሮም። ሕጂ ኩላህና ክንቀራረብ ክንክእል ኣለና። እዚኦም ተቃወምቲ እዮም፣ እዚኦም ደገፍቲ እዮም ዘይኮነ ፈጠን ኤርትራውነት እሱ እዩ፣ እሱ እዩ እቲ ቀንዲ መፍትሕ። ክቡር ሓወይ፣ ዓቢ ሓወይ፣ እሱ እዩ እቲ ቀንዲ መፍትሕ። ንሕና ክርዳእና ኣለዎ። ንሕና ኤርትራዊ ኢና። እዚ ሕብረተሰብ ኤርትራ ኣብ ድሕሪት ተሪፉ ኣሎ። ኣብዚ ሙሉእ ዓለም ተወዳዲርካዮ ምስ ካልእ ዓሌት ማለት። ሕጂ ንሕና ትምታይ ኢና ንሕና ኣብዚ መፂና ከዓ ቅፅሎ ኣለና ነቲ ፅልኢ፣ ነቲ ሕማም፣ እቲ ሕማም ናይ ኣቦታትና። ንሕና መንእሰይ ብፍላይ ከውፅኦ ኣለና ካብቲ ነብስና። ንሕና ክፀሪ ኣለና፣ በቃ ክፀሪ ኣለና። እሶም ሓንቲ ጨንፈር ጎቦ ተቦቂላ ሓወይ። ብራዋ። ንሕና እንታይ መስለካ? እንታይ ኣለካ መስለካ ኣብሪሂም ሓወይ? እንታይ ኣለካ መስለካ? ንሕና እዞም ናይ ቀደም ኣቦታትና ኣብዚ ዝፀንሑ ብሪሊ ክነግረካ ገሊኦም ውልቃዊ ፅልኢ ምስ እስያስ ዘለዎም እዩ። ውልቃዊ ፅልኢ። ውልቃዊ ፅልኢ። ምክንያቱ ውልቃዊ ፅልኢ እንድሕር ሒዝካ ሽግር እዩ። ስለዚ እንታይ መስለካ ነዚ መንእሰይ ሕጂ ኣብዚ ትሪኦ ኣለካ ተፈላለዩ እዚ መንእሰይ ሕጂ 24 ግንቦት ንኽብር ባ ኣይንኽብር ባ እዚ መንእሰይ እዚ ዘሎ ሕጂ እንታይ ይመስለካ? እቶም ምስኡ ዝነበሩ ሕጂ ሰሓል ከይድና እንታይ ኣምፃና ኢሎም መፅሓፍ ሓቲሞም ረእዩ። ሕጂ እቶም ምስኡ ዝነበሩ ሰሓል ከይዶም ናፅነት ኣምፅኦም እዮም ብልክዕ ሰሓል ከይዶም። ስለዚ ወላ ምስቲ ኩሉ ፀገሞም ግደፎሞ፣ እቲ ኩሉ ፀገሞም ተቃቲሎም ተቢሎም ገለ ዝበሃል ግደፎ። ንሱ ኣብ ኩለን ሃገራት እስኻ ምሁር ኢኻ፣ ኣብ ኩለን ሃገራት ሰውራ ይበልዕ እዩ። ኣብ ኩሉ ቻይና ክንደይ ዓለም እያ በሊዓ እዮም ዝብልዋ፣ ክንደይ ሰብ እያ ተበሊዓ፣ ግን ኣበይ በፂሓ ኣላ? ስለዚ እንታይ እዩ መፅሓፍ እንድሕር ደኣ ሓቲምካ ኣብቲ ሰልፊ ዝነበሩ ምስ ኢሳያስ እንድሕር ደኣ መፅሓፍ ሓቲሞም ነቲ ዝነበረ ዝቃወሞ እንተኮይኖም እቲ መንእሰይ ኣብሪሂሞ ሕጂ እንታይ እንተንቢብካዮ ዋዕ ነፀላ ንኣብነት ኣነ ኣብ ምስኦም እንተኮይነ ዋ ነፀላ ካብ መፅሓፍ ሓቲሙ ከምዚ ዝበለ ኣነ እንታይ ኣለኒ ኢልካ ንስኻ ሕጂ ዝያዳ ትሕስሮ ማለት ነቱ ቃልሲ ማለት እዩ። ስለምንታይ ቅድሚኻ እቶም ኣብኡ ዝነበሩ ስለ ዘናሽውዎ ማለት እዩ። ካብኦም ንላዕሊ ከዓ ንስኻ ከዓ ኣነ እንታይ ብፅሓኒ ትብል ማለት እዩ። ስለዚ እንታይ እቲ ቀንዲ ከምዛ ዘልካዮ ኣብሪሂሞ ክንቀራረብ ክንክእል ኣለና። ኣሕዋትና እዮም ደገፍቲ ይኹኑ ዋላ ንዓዲ ይኹዱ ብዘየገድስ። ስለዚ ንሕና ክንረዳዳእ ክንክእል ኣለና። ኣንቱም መንእሰያት በዚ ብባሕሪ ዝመፅኹም ከዓ ተምሃሩ። ቋንቋ ክተፅንዑ ክትኽእሉ ኣለኩም። ንኣሽቱ ኢኹም፣ ብፍላይ እቶም ንኣሽቱ ዘለኹም ካብ 27 ታሕቲ ዘለኹም። ንኣብነት ጀርመን ሞያ ተምህር እያ። ስለዚ ንስኹም ቋንቋ ክትኽእሉ ኣለኩም። ደብዳቤ ኣብ ግዜ ዝመፀኩም ክትርእይዎን ክተንብብዎን ክትኽእሉ ኣለኩም። ደብዳቤ መፂኡ ነርካ፣ ደብዳቤ መፂኡ ነርካ ከዓ ካይከፈትካያ ብዙሓት ኣለዉ። ነቲ ደብዳቤ ካይከፈትዎ ይድርብይዎ፣ መሊሶም ቅፅዓት ይመፆም። ኣብዚ ከዓ ደብዳቤ ከም ዓድና ኣይኮነ። ኣብርሂም ኣብ ዓድና ኣኼባ ብዘይቅል ዓለም ኣብ ዓድና ጥዑም እዩ። ከም መንግስቲ ደብዳቤ ኣይመፀካ፣ ወላ ቤት ፅሕፈት ደብዳቤ ኣይመፀካ። ኣኼባ ማሕበራዊ ኢኻ ትርከብ፣ እንተዘይተኣኪብካ ከዓ ፀገም የብሉን። ኣብዚ ግን ኩላ ብደብዳቤ እያ፣ ዓለም ደብዳቤ እያ ናይዚኦም፣ ደብዳቤ እያ ናይ ጀርመን። ንኣብነት ሕጂ እንድሕራ ዘይተንብቦ እንተኾንካ ባዕልኻ ካብ ሽግር ትኣቱ። ባዕሎም ኣብ ሽግር ዝኣተዉ ብዙሓት ኤርትራውያን ስለ ዘለዉ እየ ዝዛረብ ዘለኹ። ስለዚ እዚኦም ሰባት እዚኣቶም ፈርትራግ ውዕል ይኣትዉ፣ ናይ ቴሌፎን፣ ናይ ኢንተርነት፣ ናይ ገዛ፣ ናይ ዝኾነ ንብረት ይኣትዉ እሞ ወርሓዊ ወርሓዊ እዮም ክኣትዉ ከለዉ ተረዲእካ ክትፍርም ክትኽእል ኣለካ። ናይ ትረይን ባቡር ማለት ተቐጢዕኻ ኣብ ግዜኡን ኣብ ሰዓቱን እንተዘይከፊልካዮ 10 ግዜ ዝቕፅዑ፣ ክንደይ ኣብ ጭንቀትን ኣብ ክስታይን ዝኣትዉ ሰባት ኣለዉ። ስለምንታይ? ስለ ዘይከፈልዎ እምበር ኣከፋፈል ኣለዎ። ከክንዚኣ ንወርሒ ክፈለና ይብሉኻ እዮም። ብኣያ ውፃያ ይብሉኻ እዮም እዞም ዓዲ። በቃ ስረኻ ብርእስኻ ውፃያ ይብሉን እዮም እዞም ዓዲ። ኩሉ ፍታሕ ኣለዎ። እንድሕር ነዚ ፍታሕ እዚ ንክትረክብ ግን ቋንቋ ክትኽእል ኣለካ። ቋንቋ እንተኽኢልካ፣ ቋንቋ ክኢልኩም ካብ ዓለም ርሂሞ በታ ጸላም ዝጸልኡና ሓንሳእ ሓንሳእ እዚ ቋንቋ እንተዘይክኢልካ መን ቆልዑ ይኽብለካ? እንታይ ዝኾነ ጀርመናዊ ቆልዑ ይኽብለካ ቋንቋ እንተዘይክኢልካ? ስለዚ ቋንቋ ኣብ ዓለም ኣገዳሲ እዩ። ብዘይ ቋንቋ ዘይምህላውና፣ እንግሊሽ ዘይምህላውና፣ ሕጂ ኻ እንግሊሽ ድሕር ትኽእል ኮንካ እውን ብሓፈሻ እውን ድሓን እዩ። እዚ ግን ክንመሃር ክንክእል ኣለና። ዕድል ክንረክብ፣ ዕድል ረኺብና ኮይንና ክንመሃር ክንክእል ኣለና። ነቶም ቋንቋ ዝኽእሉ ሰባት ከዓ ኣረዱና ክንብል፣ ክንቀራረብ ብዘየገድስ ብሄሩ ዓሌቱ ብዘየገድስ፣ በቃ ብዘየገድስ ጥራይ ዝተሓባበር ይኹን እምበር። ስለዚ ቁጠባ ክንገብር ተኮይና ከዓ ከም ዝበልካዮ ክንገብር ኣለና። ተቀራሪብና ከምዞም ናይ በዓል ሶርያ ምሳና፣ ሶርያ ትማሊ እዮም ተሰዲዶም። ኣበይ ኣለዉ ሶርያ ሕጂ? ምሳና የለውን፣ ቀዲሞምና ኣበየናይ ትካላት በፂሖም ኣለዉ መስለካ? ቱርኪ ግደፎም። ቱርኪ መንግስቲ እንዲዮም ኣብዚ ዓዲ፣ ቱርኪ መንግስቲ እዮም ኣብ ጀርመን። ኩሉ ተረዲእካ፣ ኩሉ ተማሂርካ እዩ። እወ፣ ሕጂ እንታይ ኢና ንገብር ዘለና? ኣብሪማ ሓወይ፣ ንስኻ ፅቡቅ ኢኻ ትጉዝጉዝ ዘለኻ፣ ፅቡቅ መገዲ ኢኻ ትኸይድ ዘለኻ። ንሕና ክንከባበር ክንክእል ኣለና። ተኸባቢርና ከዓ ዝወደቐ ሓውና ካይህሊ፣ ዝወደቐ ሓውና እንድሕር ሃልዩ እንታይ መውደቕ እዩ፣ እንታይ ፀገምካ፣ እንታይ ኢኻ ኮንካ ኣብዚ በፂሕካ ዘለኻ፣ እንታይ ቆንካ፣ ንእሽተይ እንዲኻ ንስኻ፣ ቋንቋ ድዩ ሓፂሩካ? ቋንቋ እንተሓፂርዎ ክሳብ ዝለምድ ምስቶም ቤት ፅሕፈታት ኣረዲና ኣራኺብና ናብ ህይወቱ ከም ዝምለስ እንድሕር ገርናዮ ዝኾነ ኤርትራዊ ኣብ ሕማቅ ክወድቕ ኣይክእልን ማለት እዩ። ስለዚ እንድሕራ እወ እንድሕራ ስቕ ኢልና ንሪኦም ኮይና ግን ነዚኦም ንኣሽቱ እዮም። ንኣሽቱ ስለ ዝኾኑ ንእሽተይ ከዓ ልቡ ብደረቱ ስለ ዝኾነ ንሕና ክንሕግዝ ክንክእል ኣለና። ኩላህና ተሓባቢርና ኣብዚ ኤውሮጳ እንድሕር ኣለዉ ጥምፂኦም ፅባሕ ንግሆ ንሃገሮም ተተማሂሮም ፅባሕ ንግሆ ሲ ንዓድኻ ከይድ ምስ ተባሃልካ እንድሕር ትምህርቲ እንተዘይፀኒሑካ እቲ ስደትካ እንተዘይተጠቂምካሉ ገዛ ምስራሕ ኣብ ዓዲ እንታይ ትርጉም ኣለዎ? እንታይ ገዛ ትሰርሕ? ወላ ሓንቲ ገዛ ዝኾነ ሰብ ወላ ኣብ ኤርትራ እውን እኮ ሓሪስካ ትሰርሕ ኢኻ። እቲ ፀገም የብሉን። ኣብ ሃዘማ ሓሪስካ ዲኻ፣ ኣብ ጋሽ ባርካ ሓሪስካ ዲኻ ተምፅኦ ኢኻ። ገዛ ኣብርሂማ ሓወይ ሽጉር ዘለዎ ኣይኮነን። ግን ትምህርቲ እንድሕር ሃሊካ ትምህርቲ ሰብ ኣይሕድገካን። ኣብ ዝኾነ ዓለም ኢኻ ትሰርሕ ትምህርቲ እንተሓለካ፣ ኢንጂነር እንተኾንካ፣ ዶክተር እንተኾንካ፣ ፕሮፌሰር እንተኾንካ፣ እዚ ከዓ ክንጥቀመሉ ክንክእል ኣለና። ብዙሓት እዞም ኣብዚ ሕጂ ትውለዱ ኤርትራውያን ኣበይና በፂሕኩም ኣለኹም? ገሊኦም በቃ ከድኩም ተወንጭኩም ኣለኹም። እቶም ኣብዚ ብንኣሽቱ ትሕቲ ዕድመ መፂኹም ዘለኹም እውን ወላ ክንቶም ኣብዚ ተወለዱ እንተዘይመጻኹም ብመጠኑ 3 ዓመት ተማሂርኩም ሲ ኣውስቢልዲንግ ገርኩም ለውጢ ክተምፅኡ ትኽእሉ ኢኹም። ኣብ ጀርመን ጥራይ ኣይኮንኩ ዝብለኩም ዘለኹ፣ ኩሉ ሓደ ኤውሮጳ ብምሉእ እዮም ኢና ንነግረኩም ዘለና። ዋላ ኣሜሪካ ከይዱ ኩሉ ኤውሮጳ፣ ብሓፈሻ ኤውሮጳ ኢና ንመክር ዘለና። ኩሉ ዋላ ሃገራት ዘለዉ ከዓ ኣሜሪካ ኸን ካናዳ ኸን። ስለዚ መንእሰያት ነቂሕኩም መጀመርያ በተን ኣውስቢልዲንግ ዝብኹም ሰዓትኩም ኣኽቢርኩም ኣካይዳኹም ኣሪምኩም በቃ ክትኸዱ ከም ዘለኩም። ኣብዚ ዓዲ የምህሩኻ፣ ንኣብነት ኣብ ጀርመን የምህሩኻ እዮም፣ ትኬት ይቆርፁልካ እዮም፣ መጓዓዝያ ስሉጥ እዩ። ስለዚ ነዚ መስል ኣብሪሂም ሓወይ ቀፅሎ፣ ንስኻ ዓብዪ ሰብ ኢኻ። እሞ ኣነ ዝሕጉሰኒ ነቶም ዝያዳ ኣነ ነቶም ማማ ባባኻ የመስግኖም። ነዚ ቋንቋ እዚ ነዚ ትግርኛኻ እንታይ ዝኾነ ማንም ክዛረቦ ኣብ ዲያስፖራ ዝውለድ ቆልዓሲ ቋንቋ ትግርኛ ክዛረብ ኣይኮነን ሲ ከቢድ እዩ። ትግርኛ ሲ ትግርኛ ናይ መጨረሻ ሓቂ ሓሽ ከቢድ እዩ። ኣብሪሂመ ግን ኣብ ዲያስፖራ ተወሊደ ኢልካ ስለ ዝበልካና ኢኻ እምበር ንስኻ ኣብ ኤርትራ ከም ተወለድካ ኢና ንዓኻ ንሓስበካ። ምክንያቱ እዚ ቋንቋና እቶም ስድራኻ ብሓቂ ኣነ የመስግኖም፣ ብጣዕሚ የመስግኖም። ነዚ ቋንቋ እዚ ክትኽእል ምኽኣልካ ፐርፌክት ዝኾነ ቋንቋ እሞ ንሕና ኢና ሕጂ ፐርፌክት ዶች ክንገብር ንኽእል ኣብሪሞ። ምክንያቱ ኣብ ዓዲ ብምሉእ ዶች ዝዛረቡ ዓዲ ኢና ዘለና ኣብ ጀርመን። ንስኻ ግን ትግርኛ ዘይብሉ ዓዲ ኢኻ ዘለኻ፣ ኣብ ትግርኛ ዘይዛረብ ዓዲ ኢኻ ዘለኻ። ግን ንስኻ ስድራኻ ንስኻ ብዝበልካ እውን ነቲ ቋንቋ ኣዴኻ መሊኽካ ፐርፌክት ዝኾነ ቋንቋ ከድካ ስለዚ ኮንካ እዞም ዲያስፖራ ዝውለዱ ከዓ ንዓኻ ኣብነት ሪኦም ቋንቋ ትግርኛ ክኽእሉ ኣለዎም። ስለዚ ንስኻ ሕጂ ዶች ትኽእል፣ እንግሊዝ ትኽእል፣ ትግርኛ ትኽእል፣ ካልእ እውን ክትኽእል ትኽእል ትኸውን። ንፊዕኻ ንስኻ ሰለስተ ኣርባዕተ ቋንቋ፣ ሓሙሽተ ቋንቋ ዝኽእል ሓሙሽተ ሰብ እዩ። ሓንቲ ቋንቋ ዝኽእል ከዓ ሓደ ሰብ እዩ። ስለዚ ብሰንኪ ቋንቋ ኣብሪሂም ሓወይ ንሕና ስለ ዘይፀንሓና ብጣዕሚ ንህሰይ። ምክንያቱ ኣብዚ ከቢድ እዩ ስደት፣ ብጣዕሚ ብዘይ ቋንቋ ምስ ሰብ ኣይትራኸብ፣ ምስ ገለ ኣይትራኸብ፣ ከቢድ እዩ። በቃ ብሰንኪ ቋንቋ ብዙሕ ዝጎድለካ፣ ብዙሕ ሕቶታት ክትሓቶ ዝግባእካ ኣብ ቤት ፅሕፈት ይጎድለካ። ምክንያቱ ከቢድ እዩ፣ ቋንቋ ዘይምኽኣል ሽግር እዩ። ስለዚ ነዚ መስል ኣብሪሂም ሓወይ ቀፅሎ፣ ንስኻ ጎስጉስ፣ ንሕና ካብ ጎንኻ ኣለና። ኣጆኻ ክንብለካ ኢና። ኢኻ ንስድራኻ ሰላም በሎም። ካልእ ሰባት ከዓ ዕድል ሃብ። Thank you very much. የቀነለይ የቀነለይ ብልቢ ሽሕ ግዜ ብጣዕሚ ምሂርካና ኣሎ መዓንቲ። የቀነለይ ክቡር ዓብዪ ሓወይ። ብዝኾነ ኣለና ብሓንሳብ። ኣለና ቀፃሊ ብሪማ ሓወይ። ሰላም ለይቲ። ሰላም ለይቲ ክቡር ሓወይ። ከታተል ኣብ ታሕቲ። ሕራይ ዓብዪ ሓወይ። ሰላም ለይቲ ዓብዪ ሓወይ። ኦኬ፣ ክብረት ሓወይ። የቀነለይ። ቻው። ቻው። ናይና ዓብዪ ሓውና ብጣዕሚ ፅቡቅ መግለፂ ሂቡ ብዛዕባ እቲ ኩነታት ናይ ጀርመን። እሱ ምሳይ ኣብ ጀርመን እዩ ዘሎ። ስለዚ ብጣዕሚ ፅቡቅ መግለፂ ሂቡ። ኣብዚ ክምዕብል ክልሃ ፅቡቅ ስራሕ ክሕዝ ክልሃ ኣብ ቀፃሊ ሃ ብጣዕሚ ብጣዕሚ ተሓጒሱ ኣብ ቀፃሊ ሃ ምሱ ኣብ ርክብ ክፀንሕ እየ። ሰምታይ እቲ ናቱ ሓሳብ ምስቲ ናተይ ሓሳብ ስለ ብሓንሳብ ሓደ መስመር ዘሎ ኣብ ቀፃሊ ሃ ከምዚ ዓይነት ሰብ ክሕዞ ኣለካ ከም ሓውካ መጠን። እዚ ሃ ትብለኩም ዘለኹ ንሕና ኣብዚ ስደት ክንዲ እቲ ሓደ ነቲ ሓደ ረጊፅዎ ሄይት ወይ ብዛዕባ ፖለቲካ ዕርግር ገብር ብሓንሳብ ንስራሕ። እዚ ፅልኢ ኣብ ውሽጢ ሃገር ዘሎ ገዲፍና ኣብዚ ብሓድሽ ሓደ ሓድሽ ኮሚኒቲ ንፍጠር። ብፍላይ ነቶም መፁ ዘለዉ መንእሰይ ኣብዚ መፂኦም ተስፋ ከይቆርፁ። ኣነ ንባዕለይ ተስፋ ቆሪፀ ነይረ ፀረ ብሓገዝ ናይ ኣምላኽ ኣብ መጀመርታ ደረጃ፣ ኣብ ካልኣይ ደረጃ ብሓገዝ ናይዚ መንግስቲ። ሕጂ ኣነ ንባዕለይ ፀረ ፅቡቅ ኣለኹ። ወልፍታት ደው ኣቢለ ሽጋራ ሰትየ ኣለኹን መስተ ሰትየ ኣለኹን ኣብ ቅኑዕ መገዲ ተመሊሰ። እንታይ መፃኒ ኣሎ ኣብቲ ርእሰይ ማይ ነሰትኹ ንናተይ ሕብረተሰብ ክሕግዝ ኣለኒ። ትረዲእኩም ንእስያስ ካብዚ ኮይነ ኣነ ከፍርሶ ኣይክእልን እየ። ክቡራት ኣሕዋተይ እንድዒ እሱም ክእሉ ተኮይንኩም ብጣዕሚ ፅቡቅ፣ ግን ኣነ ኣይኣምንን እየ። እዞም ኩሎም ኣብ ደንበ ፍትሒ ዘለኹም ክፀርፈኩም ኣይደልን እየ። ንሕዋተይ ኢኹም፣ ብዙሓት ዓበይቲ ንሕዋተይ ኢኹም፣ ነዊሕ ግዜ ኣብዚ ቃልሲ ኣለኹም፣ ቀፅልዎ። ኣነ ንዕኹም ተስፋ ክገብር ክዕወቱ። ግን ኣነ ስለ ኣብ ሎጂክ ዝኣምን እንታይ ይብል ኣለኹ ንባዕለይ ኣብዚ ኮይነ ስለ ኣነ ብዙሕ ኣብቲ ጉዳይ ናይ ኤርትራ ክቅይር ስለ ዘይክእል ንእስያስ ኣነ ንባዕለይ ካብዚ ኮይነ ከውድኦ ስለ ዘይክእል እንታይ ትርጉም ኣለዎ? ሕጂ ኣነ ንባዕለይ ሃ ከምዚ መፅየ መዓልታዊ ብላይፍ ወይ ብዩቲዩብ ጥራሕ ንእስያስ ኣንፃር እስያስ ትኩስ ተኮይነ ወይ ኣንፃር እቲ መንግስቲ ኣብ ኤርትራ ወይ መፅየ ንዓኹም ኣብ ዘለኹም ሕብረተሰብ ምሳይ ኣብ ዲያስፖራ ጥራሕ ኔጌቲቭ መልእኽቲ ክበኩም ተኮይነ ተረዲእኩም መፅየ ተኮይነ ዎ እስያስ ከምዚ ገይሩ ኣብ ኤርትራ እቲ ሰብ መውት ኣሎ፣ ኣብ ኤርትራ ጭፍጨፍ ኣሎ፣ እዚ 10 ካልኦት ይብሉ ኣለዉ። ከምኡ ኣነ ከማን ሓድሽ ሓሳብ ሒዘ ክመፅእ ኣለኒ ከም ውላድ ዲያስፖራ። ዲያስፖራ። ተረዲእኩም? ኣነ እንታይ ተማሂረ ኣብ ዲያስፖራ? እዚ ናይ ቢዝነስ ኦፕሽንስ፣ ተሓቢርካ ብሓንሳብ ክሰርሕ፣ ሓደ ኮሚዩኒቲ ክፈጥር፣ ሓደ ነቲ ሓደ ትጉፎ። ኣነ ከም ኤርትራዊ ዱካን ተኸፊተ ኤርትራውያን ኣብኡ ከስርሕ። ተረዲእኩም? ከምኡ ሃስኹም ዱካን ተኸፊትኩም ኣብኡ ኤርትራውያን ከስርሕ ኣለኩም። 100 ስኹም ዱካን ክከፍቱ ሃ ኣብዚ ዕድል ክህሉ ኣለዎ፣ ሓደ ኮሚዩኒቲ ክህሉ ኣለዎ። ስለዚ እዚ እቲ ቀንዲ ዕላማ ንሎማዓንቲ። መን ክዛረብ ደሊ ሃ ሕጂ ኦፕን ማይክ፣ ኣነ ራንደም እየ ክድውል፣ ራንደም ክሪኦ ሕጂ ሃ ራንደም መን ኣሎ ክድውለሉ እየ። ተረዲእኩም? ንሕዋተይና ኩላትና ብሓንሳብ ክትፅዕር ኣለና። ነዚ ጉዳይ ናይ ሃገርና በይና ክፈትሖ ይክእልና ጥራሕ ብሓንሳብ ኢና ንፈትሖ ክእል። ሞስ ሓወይ፣ ከመይ? ኩሉ ሰላም ድዩ? ሃይ፣ ሰላም። ሃሎ፣ እብራሂሞ። ከመይ? ኩሉ ሰላም ድዩ? ኣማን እዩ፣ ኣማን እዩ፣ እብራሂሞ ሓወይ። ከመይ? ሰላም ዲኻ? ደሓን እዩ። እንታይ ቁሩብ ተሸጊርና ኣለና በቲ ኩነታት ናይ ሃገርና፣ ግን ብዝኾነ ሰላም ኢና። ከመይ? ደሓን ዲኻ እብራሂሞ ሓወይ? ብዝኾነ ሓወይ፣ ኣነ መጀመርያ ሰላምታ። ሰላም፣ ብጣዕሚ ጽቡቕ ኣለኹ። ጽቡቕ ኣለኹ፣ ናይ ብሓቂ ወላ ሓንቲ ጸገም የብለይን። ብወገንካ ከመይ ኣለኻ? ገለ ዓይነት። ከመይ ኣለኻ ስኻ ብወገንካ? ሰላም እየ፣ ኣምላኽ ይመስገን እብራሂሞ ሓወይ፣ ብጣዕሚ ጽቡቕ። ብጣዕሚ ጽቡቕ። እንቋዕ ሰላም ዘለኻ። እሞ ሓወይ፣ ከመይ እቲ ናትካ ሓሳብ? ስኻ ሃማን ተዳዊልና ነርና፣ መንእሰይ ኢኻ፣ ተረዲኡካ፣ ኣብ እስራኤል ሃ ነብር ከምቲ ኣነ ዝክር። ሕጂ ብዙሕ ሪኢኻ፣ ብዙሕ ሽግር ሕሊፍካ ኣብቲ ናትካ ህይወት፣ ኣብ ዲያስፖራ ኣለኻ። ከመይ እቲ ናትካ ሓሳብ ነቲ መጻኢ፣ ነቲ መንእሰይ ኣብ ዲያስፖራ፣ ብፍላይ ነቲ ኩሉ ሕብረተሰብ ኣብ ኤርትራ፣ ኤርትራዊ ኣብ ዲያስፖራ ዘሎ፣ ከመይ ኢና ንሕና ክንቅጽል ዘለና? እንታይ እቲ ናትካ ርእይቶ? ኣላ? ከን ኣለኹ፣ ግን ድምፅኻ ድገመኒ ኣሎ። እወ፣ ኣነ ሃማን እቲ ናትካ ስእሊ ደው ብላ ኣሎ፣ እቲ ስእልኻ ደው ብላ፣ እንድዒ እንታይ ኮይኑ? ሎ፣ እቲ ድምፂ ክልተ ግዜ ዘረባ። ሕጂ እብራሂም ሓወይ፣ ኣነ እንታይ ክብል እደሊ፣ መጀመርያ እዚ፣ መጀመርያ እንታይ ኣሎ መሲልካ፣ ኩሉ ግዜ ንሕና ኤርትራውያን ኣብ ስደት ንቕመጥ ኣለና። ጥዒምና ንነብር የብለናን። እስኻትኩም እዞም ኣብ ስደት ተወሊድኩም ዝዓበኹም ግድን ካባና ዝሓሸ መነባብሮ ኣለኩም። ከመይ እንድሕር ኢልካኒ፣ ኣብ ቅድም ግዜ ቤተሰብ ናትኩም ቀጽል፣ ሰማዕካ ኣለኹ። ብድሕሪኡ ንሕና ግን እቶም ኣጋይሽ ኮይና ዝመጸና ኣብ እስራኤል ንኹን፣ ኣብ ኣውሮጳ ንኹን፣ ኣብ ካናዳ ንኹን፣ ዋላ ኣብ ኣሜሪካ ንኹን፣ ጥዒምና ንነብር የለና። ኩሉ ግዜ ዓድኻ ዓድኻ እዩ። ንሕና ኸኣ ንዓድና ክንቃለስ እንድሕር ኮይና፣ ኩሉ ግዜ ኣብ ማስ ሜድያ ወጺእና ምዝርራብ ማለት ዋላ ሓንቲ ትርጉም ዘለዎ ኮይኑ ይስምዓንን እዩ። እንታይ ደኣ ኢና ክንገብር ዘለና? ንሕና እቶም መናእሰያት ሓደ ግሩፕ ንፈጥር፣ ምሽ እዚ ናይ ሃይማኖት፣ ናይ ኣውራጃ ገለ ኩሉ ነገር ወጊድና፣ ንሕና ኤርትራውያን፣ ኤርትራውያን ምዃንና ኣሚንና ንወፅእ፣ ገንዘብ ነዋፅእ፣ ገንዘብ ይእከብ፣ ገንዘብ ይእከብ፣ ወርሓዊ ኩላትና ኣብ ሓደ መስመር ንምፃእ፣ ዋላ ብ10 ሰብ ክንጅምሮ ንኽእል ኢና። ገንዘብ ይእከብ። ከምዚ ጌርና ተዘይበዲህናዮ ነዚ ነገር እዚ፣ ስቕ ኢልካ ኣብዚ ወፂና እንድሕር ንዛረብ ኮይና፣ ዋላ ሓንቲ ነገር፣ ዋላ ሓንቲ ቅያር ከነምፅእ ኣይንኽእልን ኢና። እዚ ናብቶም ንሕና ንወልዶም ነገር፣ ቆልዑ ናብኡ ከነመሓላልፎ ኢና። ኣይኮነን ግን ክንቅይር እንደለ እንድሕር ኮይና፣ ሕጂ ምስ ደምና ኣለና፣ ፕሊስ ንዑ ንቐይር። ብጣዕሚ ጽቡቕ ሓሳብ። እሱ እዩ እቲ ሓቂ። ሰሚዕኻኒ? ሞስ ሓወይ፣ እሱ እዩ እቲ ሓቂ። በቃ፣ እስኻ ኢልካያ ኢኻ። ካብዚ ኮይንካ ነቲ መንግስቲ ወላ ሓንቲ ክገብሮ ኣይክእልን ኢኻ። ሕጂ እዞም መንእሰይ ከማኻ ሓሳብ ዘለዎም፣ ከማይ ሓሳብ ዘለዎም፣ እንታይ እቲ ናትና ሓሳብ? እቲ ሓሳብ ናይ ቸ ጌቫራ፣ ናይቶም ጉጅለ ከምዚ ኢሎም መንግስቲ ዘፍረሱ ሰባት። ግን ንሕና ሕጂ ኣነ እንታይ ይብለካ ኣለኹ፣ ኣብዚ ዘለዉ መብዛሕትኦም መንእሰይ ናብ ስደት ዝመፁ ኣብዚ ዝተወለዱ 90% ዳርጋ ናብኡ ከይዶም ከምዚ ዓይነት ኣካይዳ ኣይመርፅን እዮም። እሶም ንሕዋትና እዮም። ስለ ንሕዋትና ዝኾኑ ንሕና ንዖም ሕጂ ኣነ እንታይ ይብል ኣለኹ፣ ኣብዚ ንጠርንፎም። በቃ ብሓንሳብ ክሰርሕ ክእል ኣለዎ፣ ክለምድ ኣለዎም ብሓንሳብ ምስራሕ፣ እቲ ሓደ ነቲ ሓደ ክድግፎ ክእል ኣለዎ። ሕጂ ነዚኦም ኣብዚ ዘለዉ እቲኦም ከማኻ መሪፆም ዘለዉ ከይዶም ኣብ ብረታዊ ቃልሲ ክገብሩ ወይ ኣብ በረኻ ከይዶም እቲ ናይ ቸ ጌቫራ ኣካይዳ መሪፆሞ ዘለዉ ብሓፂሩ እሶም ክራህብ እዮም። ንሕና ክራህብ ኢና፣ ፀገም የለን። እታ ናትና ግዜ ክመፅእ እያ፣ እታ መዓልቲ ክመፅእ እያ፣ ቦርሳ ኣልዒልካ ምሃድ እያ። እቲኦም መፁ መፁ እዮም፣ እቲኦም ዘይመፁ ዘይመፁ እዮም። ግን እስካብ ንሕና ከይድ ኣነ በቲ ኣነ ዝተወለድኩሉ ኣብ ስደት ናይ ግድን እቲ ናተይ ሓሳብ ክሕልፎ ኣለኒ ቅድሚ ኣነ ክብገስ። ተተበጊሰ ኣነ ናብ ዓደይ ናብ ድሕሪት ምምላስ የለን፣ በቃ ምሃድ እያ ጥራሕ። ስለዚ ኣነ ሕጂ ኣለኹ ኣብቲ ግዜ ኣነ ዘለኹ መዓት ቤተሰበይ እዮም ኣብ ስደት ዘለዉ ዘይፈልጦም ሕጂ የፋለጦም። ንዖም እዚ ክሕልፈሎም ደሊ ዘለኹ ሕጂ ብቅድሚ ኣነ ናተይ ጉዕዞ ክብግሶ። ንኢሳያስ ከውድኦ ተደልየ ግን ከምቲ በልካዮ ናተይ ሓሳብ ሒዘ ክብገስ ኣለኒ። ኣብዚ ኮይነ ወላ ሓንቲ ክገብር ኣይክእልን። ኬን ሕጂ ኣብርሂሞ ሓወይ እንታይ ይመስለካ? ኩሉ ግዜ ዝኾነ ክትብገስ እንድሕር ኮንካ ቀዳማይ ነገር እንታይ የድልየካ? ቀዳማይ ነገር ንሕና ዋላ ነብዛሕ ንውሓድ እንታይ ኣሎ ማለካ ምሽ ኩላትና ኤርትራውያን እንታይ ንገብር ኣለና? ኣብ ማስ ሜድያታት ወፂና ክዕውተና ኣይክእልን እዩ። ወላ ሓንቲ ክዕውተና ኣይክእልን እዩ። ንሕና ግን እንታይ እዩ ዘዕውተና? ሕብረት፣ ጥምረት፣ እዚ ጥራሕ እዩ ንዓና ክዕውተና ዝኽእል። ተረዲኒ፣ ሓቅኻ። ደሓር ከዓ ብኣፍካ ምዝራብ ጥራሕ ደይኮነ ንዓና ኣይጎድአናን እዩ። ብዝተኻእለ መጠን ክንእከብ፣ ብዝተኻእለ መጠን ኣብ ማስ ሜድያ መፂና ክሳይ ደይኮነ ብባዕልና እንታይ ኣሎ ኩላትና ኤርትራውያን ማለካ ምሽ ብፍላይ ከ እቶም መናእሰያት፣ እቶም ንኣሽቱ ወለዶ እንታይ ክንከውን ክንክእል ኣለና? ክንእከብ ክንክእል ኣለና፣ ክንጥርነፍ ክንክእል ኣለና። ኣነ ዝብል I don't know እቶም ካልኦት እንታይ ይሓስቡ ኣነ ኣይፈልጥን እየ። ብናተይ ኣተሓሳስባ ግን ክንዕወት እንድሕር ኮይና፣ ዓድና ክንኣቱ እንድሕር ኮይና፣ ኣሕዋትና ወለድና ክንረክብ እንድሕር ኮይና፣ ንሕና ጥምረትን ምትእኽኻብን የድልየና ኣሎ። እወ እሱ እዩ ሓቅኻ። ግን ተዛሪባ ሓወይ ትዛረቦ ዘለኻ ኩሉ ቅኑዕ እዩ እንታይ ይብለካ። ግን ሕጂ ኣብዚ ግዜ ሳማ ነዚኦም ኣብዚ ዘለዉ ክሓስበሎም ኣለካ። ተረዲእካ? ሓደ ሕብረተሰብ ስለ ዝኾንና እቶም ድግፉ ዘለዉ ከማን ኣሕዋትና እዮም፣ ኤርትራውያን እዮም። በቃ ሕጂ ንዖም ክሓስበሎም ክእል ኣለና። እቲኦም ከምዚ ንሕና እዚ ናይ ፖለቲካ ሓሳብካ ናትካ ኣነ ድግፎ እየ። እሱ እዩ ንዓና ዓወት ዘምፃልና ልክዕ። ግን ሕጂ ኣብዚ ናይ ሕጂ ግዜ ኣብዚ ኮይንና ነዚኦም ኣብዚ ዘለዉ ክሓስበሎም ክእል ኣለና ኣሕዋትና ስለ ዝኾኑ። ኦኬ፣ እሞ እንታይ ክንብሎም ትፅበ? ንዖም እንታይ ሕብረት ኣለካ? ነቲኦም ኣብዚ ኮፍ ክብሉ ንስኻ ንባዕልኻ ሕራይ መሪፅካ ኣለኻ። ተረዲኡኒ ኣሎ ናበይ ስኻ ከይደሊ እንታይ ደሊኻ ዘለኻ ተረዲኡኒ ኣሎ ንዓይ። ድጉፍ እያ ንሓ ብኡ ሓቅኻ ንእስያስ ከውድኦ ተደሊኻ ኣብዚ ኮይንካ ከውድኦ ካብዚ ኮይንካ ወይ ላይፍ ወፂኻ ወይ ብፌስቡክ ወይ ብዩቱብ ኣይወድእን እዩ። ግን ማለት ንሕና ሕጂ 90% ኣይመፅእን እዩ ምሳኻ። ግን ሓውኻ እዩ፣ በቃ ሓውኻ እዩ። ሕጂ ሓውኻ ስለ ዝኾነ ሕልፈሉ ንዑ ናትካ ሓበሬታ ነቲ ዲያስፖራ። እሳ ንባዕልኻ ሃማ ነዊሕ ግዜ ጌርካ ኣብ ዲያስፖራ ናትካ ህይወት ፅቡቅ እዩ ንዓይ ነጊርካና ባዕልኻ ተረዲካ ከመይ ጌርካ እዩ ስራሕ ኣለካ ፅቡቅ እዩ ክንደይ መፅሓፍቲ ፅቡቅ ላይፍ ኣለካ ሓወይ። ቁሩብ ሓበሬታ እስከ ሃቦም ንዖም ነቶም ኣብ ዘለዉ መንእሰይ ከመይ እዮም ነዚ ዲያስፖራ ክሕልፍዎ እንታይ እዩ ንዖም ፅቡቅ? ሕጂ ኩሉ ግዜ እንታይ ክትገብር ኣለካ መሲልካ? ኩሉ ግዜ ፅቡቅ ናብራ ክንነብር እንድሕር ኮንካ ሕጂ የሕዋተይ ኩሉ ግዜ እንታይ ክንገብር ኣለና? ኩሉ ግዜ ፅቡቅ ናብራ ክንነብር እንድሕር ደሊና ቀዳማይ ነገር ፅቡቅ ሓሳብ ክትሓስብ ኣለካ። ምስ ሰባት ፅልኢ ተጥሪ ብልካ ድሓር ከዓ ቀዳመይቲ ኣብ ህይወትካ ከተዕውተካ ትኽእል ንዝኾነ መንእሰይ ማለት እዩ ሓንቲ መልእኽቲ ዘመሓላልፋ ኣብ ንቕመጠሉ ዓዲ ቋንቋን ሕግን ባህሪ ናይቲ ንነብረሉ ሕብረተሰብን ምፍላጥ የገድሰና እዩ። ልክዕ። ተረዲኻኒ? ኩሉ ግዜ ኣብ ዝኾነ ቦታ ክትነብር እንድሕር ኮንካ ኦኬ ንሕና ኤርትራውያን እንታይ ንብል ሓደ ሓደ ግዜ ብዙሓት የጋጥሙኒ ኣብዚ ኣብ እስራኤል እየ ዝቕመጥ ኣነ እንታይ ይብሉኻ ክላእ ፅባሕ ገዲፍናዮ ክንከይድ ኢና፣ እንታይ ክንገብር ኢና ክሎም ዶ ብሉኻ። ድሕሪኡ ኸ 10 ዓመት ገይሮም ኣብዚ ዓዲ ወላ ሓንቲ ቃል ደይዛረቡ ክትረኽቦም ከለኻ ብጣዕሚ በቃ ማለካ ምሽ ይሕመካ። ልክዕ። ዋላ ንሓንቲ ወርሒ ክትቅመጥ እንዳ ምዃንካ እንዳፈለጥካ ናይቲ ዓዲ ቋንቋን ናይቲ ዓዲ ዝኾነ ነገር ባህርያትን ንኸተፅንዕ ግድን ክትክእል ኣለካ። I don't know፣ ኣነ ከምኡ ኢለ ሓስብ፣ ኣነ ከምኡ ኢለ። እንታይ ይብለካ ኣነ በዚያ ዛረብከ ሓደ ኢንቴሊጀንት ዝኾነ ሰብ ፅቡቅ ዝሰርሕ ትርእሱ ከማሃ ይሓስብ። በቃ ኣብቲ ሃገር ምስ ኣተወ ተመጀመርታ እንታይ ይሓስብ? ከመይ ገይረ ኣነ ክሕወስ ኣብዚ፣ ከመይ ገይረ ክመሃር፣ ከመይ ቀልጢፉ ኩሉ ንዓይ ርድኣኒ ናብቲ ሕብረተሰብ ኣብኡ ዘሎ ናብቲ ዋና መሬት ይሕወስ እቲ ኢንቴሊጀንት። እቶም ኤርትራውያን እንታይ ይገብሩ? ጥራሕ ምስቲ ናቶም ዓዶም እዮም ኮፍ። በቃ ኣብ ሓንቲ ካፌ ርሂቦም ናቶም ናይ ቡን ያሳ እሳ ገዝኦም ኣብኣ እዮም ኮፍ ብሉ። በቲ ናቶም ሽግር ዛረቡ፣ በቲ ፖለቲካ ዛረቡ። ኣብኣ ኢሎም 10 ዓመት ሕሉፉ። ዳሕራይ መጨረሽታ 10 ቃል በቲ ቋንቋ ክእልዎ ነቲ ሃገር። እዚ እቲ ሽግር ነቲ ኤርትራዊ ኣነ ሪኦም ኣለኹ፣ መርሚረዮም፣ ኣናላይዝ ገይረዮም። ከምኡ ተኮይኑ እቲ ርእስኻ ከመይ ጌርካ ንመንግስቲ ኢሳያስ ከፍርሶ? ኢሳያስ ዓሻ ኮነ ንሱ ንባዕሉ ከመይ ሰሪሕዋ ነታ ሃገር? ኣይተፍርሶን ኢኻ። ኩሉ ግዜ እንታይ ክትገብር ኣለካ መሲልካ? እስኻ ሕውስ ክትከውን ኣለካ። ሰብ ንዓኻ ሰብ ምዃኑ፣ ሰብ ሰብ እዩ። በቃ። ሰብ ሰብ ምዃኑ ኣሚንካ፣ ንሕና ከዓ ንስኻ ከዓ ስደተኛ ክሳብ ዝኾንካ እንታይ ክትከውን ኣለካ? ናብቲ ሕብረተሰብ ተሰዲድካዮ ዘለኻ ክትጠብቕ ኣለካ፣ ክትሓብር ኣለካ። ትረብሕ ኢኻ። ቋንቋ ክሕግዘካ እዩ። ገንዘብ ፀገም እንድሕር ኣለካ ብገንዘብ ክሕግዘካ እዩ። ድላይካ ክሕግዘካ እዩ። ጥራሕ ንስኻ ናፃ ልቢ ሒዝካ ምስኡ ንቅድሚት ከመይ ገይረ ከይድ እምበር ከመይ ገይረ ኣብቲ ሰርክል ተርፍ ክትብል የብልካ። ተረዲኡኒ። እሱ እቲ ሓቂ። በቃ ከምኡ ከውን ኣለና። ግን ንሕና ኣብዚ ምናተይ ርእይቶ ቢዝነስ ኦፕሽንስ ክፈጥር ክፍትን ኣለና። ከምዚ ስታርት ኣፕስ ተረዲእካ፣ ብዙሕ ተፈላለዩ ኣብዚ ናይ ሎማዓንቲ ግዜ ብኢንተርነት ጌርካ ብኦንላይን ማርኬቲንግ ጌርካ ብዙሕ ገንዘብ ክገብር ክእል። ሕጂ ግን እቲ ኤርትራዊ ሕብረተሰብ ብሓንሳብ ክሰርሕ ኣለዎ ኣብዚ ጉዳይ። ንስኻ ፅቡቅ ሓሳብ ተምፂኻ ከም መንእሰይ ንሕና ክድግፈካ ኣለና። ሕጂ ንስኻ ገለይ ተምፂኻ ሓድሽ ነገር ኣብቲ ማርኬት ክሸጦ ትደሊኻ፣ ኣነ ኣብ ጀርመን ኣለኹ፣ ንዓኻ ክሕግዘካ ክእል ኣለኒ። እቲ ናትካ ኣቁሑት፣ እቲ ናትካ ኣምፃኻዮ ነገር ኣብዚ ኣነ ክዝርግሓልካ ክእል ኣለኒ። እንታይ እስከ ኣብርሂሞ፣ ኣነ ሓንቲ ክነግረካ፣ ኣነ ብጣዕሚ ትገርመኒ ነገር ንባዕለይ ሕጂ ኣነ ኣብ ጀርመን እቕመጥ ነይረ ተዝኸውን ኣነ ምሳኻ ምተፀጋዕኹ። ንምንታይ ምሳኻ ምተፀጋዕኹ መሲልካ? ኣነ ካባኻ ዝኸስቦ ብዙሕ ነገር ኣለ። ቀዳማይ ነገር ሽጣራታት ናይቲ ዓዲ፣ ከመይ እቲ ዓዲ፣ እንታይ እዩ ባህርያቶም፣ ወይ እቲ ቋንቋ ብትግርኛ ጌርካ ክትነግረኒ ትኽእል፣ ተርጒምካ ብዘይ ገንዘብ ከይከሰርኩ ስቕ ኢልካ በቃ ማለካ ምሽ ኩሉ ነገር ናይቲ ዓዲ ክትምህረኒ ትኽእል። ሕጂ ንሕና ከዓ ፕሊዝ ከምዚ ንኹን፣ ንቅድሚት ንሰጉም። ንሕና ኤርትራውያን ኢና እሞ ንሕና ጥራሕ ትግርኛ ክትደሊ ትበል፣ እዚ ወላ ሓንቲ ይሰደካን እዩ። ትግርኛ ካብ ዓድኻ ኣውፂእካ ኣሎ። ኦኬ፣ ትግርኛ ካብ ዓድና ኣውፂእና ፀገም የለን። ንሕና ከዓ ናብ ዓዲ ክትምለስ እንድሕር ኮንካ ዝኾነ ትምህርቲ ሒዝካ ተዘይተመሊስካ እንታይ ትርጉም ኣለካ? ወላ ሓንቲ። እሱ እቲ ሓቂ ሓወይ። ንስኻ ኣብ ፅቡቅ ኩነታት ኣለኻ። ንዓኻ ፈልጠካ እየ፣ ተዛሪብና ነርና። ንስኻ በሊሕ ኢኻ። ስለዚ ሃማን ተሓጒሰ መፂኻ ሎማዓንቲ ግለፀሎም ነቶም መንእሰይ፣ እቶም ካልኦት ከምዚ ተዓሺቦም ነብሩ ዘለዉ፣ ዕሱብ ርእሲ ዘለዎም፣ ተረዲኡካ፣ ፀቢብ ማይንድ ዘለዎም። ንሕና ኦፕን ማይንድ ክኸውን ኣለና ምእንቲ ክምዕብል። ዳሕራይ እቲ ንስኻ ተዛረብካዮ ሓቅኻ፣ ንእስያስ ከውድኦ ተደሊና ካብዚ ኮይና የውድኦኒ ኢና። ኣነ ሃማን ነዚ ገዲፈ ነዚ ሓሳብ ግን ካልእ ክሕግዞ ክእል እያ ነቲ ሕብረተሰብ ኤርትራ በዚ ሶሻል ሚድያ ገይረ ከምዚ ሓሳባት ክሕልፈሉ። ዳሕራይ ኣብታ ግዜ ምስ መፀት ንስኻን ኣነን እቲ ንሕና ገብሮ ዘለና ንዓና ፍሉጥ እዩ። ከማና ኣለዉ እኹላት ዝፈልጥዎ፣ ንሕና እውን ጥራሕ ፈልጦ እዚ እቲ ሓቂ ኩሉ ይፈልጦ። ተረዲእካ? ኩሉ ይፈልጦ እቲ ሓቂ። ከመይ ጌርካ ንሓደ መንግስቲ ከፍርሶ ኩሉ ሰብ ይፈልጥ። ግን ተግባር እያ ተፀግም። እቲ ምፍላጥ ኣይኮነን። ከቢድ እዩ እቲ ምርጫ። ተረዲእካ? ነዚ ምርጫ ጌርካ ክብገስ ከቢድ እዩ፣ ቀሊል ኣይኮነን። እዚ ሃማን ክርዳእካ ኣለዎ። እቲ ሰብ ሃማን ክነብር ደሊ ኣለዉ። ብዙሓት ማዕኮር ልኽፁ ሚእቲ ኣብኡ ሽዑ ነታ ሃገር ስኢሎም ኣትዉ ወፁ። እናፈለጡ ንኣሕዋቶም ሸጡ። ሒሊፍካ ምሃብ ቀሊል እዩ። ነቲ ቁኑዕ መገዲ ምሃብ ከቢድ እዩ። ሓሶት ምዝራብ ቀሊል እዩ፣ ሓቂ ምዝራብ ከቢድ እዩ። ኣምላኽ ከማይ ፈጢርዋ ነታ ዓለም። ተረዲኡካ? ናይ ብሓቂ ብሪሞ ዓርከይ፣ ናይ ብሓቂ ኣነ ማረ ኣለካ ምሽ? ቀሊል ኣይኮነን። ንሕና ማን ንዖም ክርዳእ፣ ንሕና ማን ክርዳእ በላይ። ተረዲኡካ? ሓወይ፣ ሕጂ ንካልኦት ዕድል ክዎም እየ ንካልኦት። ሕራይ ኣብ ቀጻሊ። ኦኬ፣ ኦኬ፣ ኣብርሂማ ሓወይ። ብጣዕሚ ተሓጒዘ ሞስ ሓወይ። የቐንየለይ፣ የቐንየለይ ኣብርሂማ ሓወይ። ገንዘብ ኣነ ይቀንየለይ ሓወይ። ያላ፣ ቴንክ ዩ ኣብርሂማ ሓወይ። ምክንያቱ ከይሓሰብናዮ ኢኻ ትድውለልና ዘለኻ ማለት እዩ። ሬካ ራንደም፣ በቃ ራንደም፣ ፈልጣ ታይ ራንደም። ኦ፣ ጽቡቕ፣ ናይ ብሓቂ። ብራቮ። ቴንክ ዩ። ማራ እየ ዘመስግነካ፣ ምክንያቱ ኣብ ትሕቲ ዕድመኻ ኣብ ንእሽቶ ኣብዚ ኤውሮጳ ተወሊድካ ዓቢኻ፣ ብጣዕሚ እቲ ትግርኛ ምዝራብካ ቀዳምነት ጽቡቕ ማለት ሲ፣ ቀዳምነት ቋንቋኻ ፈሊጥካ ኣብዚ ደረጃ እዚ በጺሕካ ጸገምና ምፍላጥካ እውን የመስግነካ እየ ማለት እዩ። ይቀንየለይ። ርሑስ ናጽነት ክብሉ ዘይክእሉ ወሊዶም ኣብ ኣሜሪካ ርኢኻ ኢኻ ኣብቲ ፌስቡክ ማለት እዩ። እወ፣ ርእየ፣ እወ፣ እወ፣ መሊኦማ ሎማዓንቲ ኩሉ ርኢና። እወ፣ ጽቡቕ። ሕጂ መደብ ኣለካ ድዩ ብሪሞ ዋላስ ኣብ ቅድሜና ጸኒሕና ክንዛረብ ማለት እዩ? ከም ድላይካ ሓወይ፣ ኣነ እቲ ናተይ ቀንዲ መደብ ነጊረዮም፣ እንታይ ሽሙ፣ ከመይ ጌርና ንሕና ኣብዚ ዲያስፖራ ዘለና ኤርትራውያን ብሓንሳብ ተሓቢርና ንሰርሕ። ካብዚ ኮይንካ ፖለቲካ ምግባር ከቢድ እዩ። ንኢሳያስ ከውድኦ ካብዚ ኮይንካ ሓልሚ እዩ። ስለዚ ንዑ ገዲፍና ነዚ ኣብዚ ዘሎ ኩነታት ከመይ ጌርና ከመሓይሾ፣ ከመይ ጌርና ክምዕብል ከም ሕብረተሰብ፣ እንታይ ናትኩም ሓሳብ ከምዚኦም ስታርት ኣፕ ክገብሩ ደልዩ ወይ ቢዝነስ ኦፕሽንስ ክፈጥሩ ደልዩ፣ ሕጂ ንስኻ እንዲዓ ኣበይ ኣለኻ፣ ኣነ ኣብዚ ኣለኹ፣ ሓሳብ ኣለካ ተኮይንካ፣ እቲ ናትካ ፕሮዳክት ተፈጢርካ ገለ፣ ፎር ኤግዛምፕል፣ ንዓይ ነግረኒ፣ ኣነ ኣብዚ ዘለኹ ጀርመን፣ ሕጂ ሕብረተሰብ ነግሮ፣ ሓደ ሓውና ኣሎ ኣብዚ ሃገር፣ እዚ እዚ ፕሮዳክት ፈጢሩ ኣሎ፣ ንዝርግሓሉ ንዑ። ከምኡ ዓይነት ኣካይዳ ኣነ መሪፀ ነዚ ሕብረተሰብ ኣብዚ ዘሎ። ኣነ ከዓ ኣብ ኤውሮጳ ኮይነ ኣብ ሽወደን እየ ዘለኹ። ኦኬ። እቲ ቅድመይ ዝፀንሐ እውን ኣብኡ እየ ነይረ። ናይ 8 ዓመት ተቐሚጠ ኣብ እስራኤል እውን ማለት እዩ። ሓድሽ ኢኻ ኣብዚ ማለት እዩ። ተረዲኻኒ? ኣብ እስራኤል ብዙሕ ነገር ፀገም ኣሎ ማለት እዩ። ቋንቋ ናይ እስራኤል ከምቲ ዝብሎ ዝፀንሐ ቋንቋ ምፍላጥ ፅቡቕ እዩ። ግን ዝዓበየ ንክትነብር ኣብ ሃገርካ ስለ ትደሊ ቋንቋኻ ንምዕባል እዩ ማለት እዩ። ፅቡቕ ዝበለፀ ማለት እዩ። እወ። እስራኤላውያን ብቁፅሪ ውሑዳት እዮም። ኢብሪ ሒዝካስ ወላ ሓንቲ በቃ። ኣብዚኣ መፅኦም ምሽ ከም ብሓድሽ ሕጂ ሄ ይብላ ኣለኹ ናይዛ ዓዲ ቋንቋ ማለት እዩ። ትግርኛ ስለ ዘየሎ ኣብ ዓለም ስለ ዘይዘርግሐስ ብዙሕ ድኻም እንዳገበርካ ኢኻ ትኸይድ፣ ትደክም ኢኻ ማለት እዩ። ተረዲኻኒ? ተረዲኒ። ሕጂ ግን ብዛዕባ እቲ ናይ ሕብረተሰብና መንእሰያት ማለት እዩ። ኣብ መንእሰይ እንዲኻ ኣቲኻ ዘለኻ፣ እቶም መንእሰያት ንበሃል። ልክዕ። እዞም መንእሰያት ንበሃል ከዓ ክንምዕብል እንተኾይና ከም ዝበልካዮ ሓሳባት ክንቀባበል ክንክእል ኣለና ማለት እዩ። ያ። ንሕና ከዓ ሓደ ጥርኑፍነት ክንሕዝ ኣነ ይደሊ እየ። ጥርናፈ ዝበሃል ይደሊ ማለት እዩ። ንገዛእ ርእሰይ ማለት እዩ። ጥርናፈስ ይደሊ እየ፣ ሓይሊ ስለ ዝኾነ። ኣብዚ ተጠርኒፍካ ሓደ ሓይሊ እንተፈጢርካ ከዓ ንዓድኻ ንክትከይድ እውን ቀሊል እዩ ይብል ኣነ። ልክዕ። ሕጂ ኣብሪሞ ብጣዕሚ ንፉዕ መንእሰይ፣ ብሉፅ ናይዚ ዘበን እዚ ኮይኑ ኢኻ ዝስምዓኒ ንዓይ ማለት እዩ። በቲ ተቕርቦ፣ በቲ ሓሳብካ፣ በቲ መሰረት ናትካ ምጅማርካ፣ ካብ ጉንዲ ኢና ጀሚርና ምባልካሲ፣ ካብ ትሩት ናትካ ምምፃእካስ ንፉዕ ኢኻ። ካልኣይ ነገር፣ ጥርናፈታት ካብ ጀርመን ኢኻ ትጅምሮ ማለት እዩ። ካብ ጀርመን ተጀሚሩ ከዓ ኣብ እስራኤል ዘሎ ጥርናፈ፣ ኣብ ሽወደን ዘሎ ጥርናፈ፣ ኣብ ኩሉ ዓለም ጥርናፈ፣ ጥርናፈ ከዓ ሓደ ዌብሳይት ንፈጥር ማለት እዩ። ሎሚሲ ዋላ ሓንቲ ኣብ ገገዛና ኮይንና ነቲ ኣኼባ ክንገብሮ ንኽእል ማለት እዩ። ያ። ምትእምማን ክህሉ ጥራይ ኣለዎ ማለት እዩ። እታ ዓባይስ ምትእምማን እያ በቃ። ብገንዘብ ክሸያየጥ የብልካን ማለት እዩ። ልክዕ። እሱ እዩ እቲ ሓቂ። ኣብሪሞ ናይ ብሓቂ ንፉዕ ኢኻ፣ ኣነ ይድግፎ እየ፣ ኩሉ ሓሳብካ ይሰምዖ እየ። ብጣዕሚ ኢኻ ደስ ትብለኒ ማለት እዩ። ማራ እዩ ነድንቐካ፣ ኩሉ ግዜ ኢና ንዝክረካ ኣብዚ ገዛና ማለት እዩ። ይቀንየለይ ክቡር ሓወይ። ካበይናይ ማለት ኩሉ እቲ ናትካ ግራውንድ፣ እቲ ናትካ ድሕሪ ባይታ፣ ባክግራውንድ ናትካ፣ እቲ ድሕሪ ባይታኻ ኩሉ እንዳገለፅካዮ ምምፃእኻ፣ ሰብ ከዓ ይወድቕ ይትስእ ከም ዝኾነ ተሲእኻ ከዓ ኣብዚ ምብፃሕካ ኦልራይት። ንፉዕ ኢኻ። Thank you. Thank you very much. ብጣዕሚ እየ ዘመስግነካ። ሕጂ ግን እቲ ጥርናፈ ዌብሳይት ክትፈጥር ትኽእል ኣለካ። ናትካ ዌብሳይት ሕዝ ኣብዚ ኤውሮጳ ዘለና ዋላ 20 ንኹን፣ I hope ሓደ ስም ጥራይ መንእሰይ ዝብል ስም ሒዝካ ዋላ ኣበግሰን ሽግር የለን። ኖን ፖለቲካል፣ ብዘይ ዓሌታዊ፣ ብዘይ ኣውራጃዊ ሓሳብ ጥራሕ ንለውጢ ኤርትራ። ሕጂ እንታይ መሲልካ ብዛዕባ ፖለቲካ ናይ ኤርትራ፣ ብዛዕባ ኣውራጃታት ኩሉ ሰብ ዓዲ እዩ ዝፈልጥ። ተረዲኻኒ? እወ። ንስኻ ከማን ዓድኻ ትፈልጥ፣ ኣብዚ ተወሊድካ፣ እዚኦም ኣብዚ ዝውለዱ ደቀይ ከዓ ዓዶም ይፈልጡ እዮም። ተረዲኻኒ? ልክዕ። ኣብኡ ዝበኣስ ሰብ የለን እኮ። ኣብዚ ኣውራጃ ማለት፣ ኣውራጃ ማለት ኤርትራ ኣውራጃ የብላን ዳርጋ ክትብሎ ትኽእል፣ ናይ ቀደም ሰብ እምበር ኤርትራ እኮ ብሓንቲ መዓልቲ እኻ ትኾላ። ኣብ ሪሞ። ኣነ ከምኡ ይሓስብ። ብሳይክል። 470 ኪሎ ሜትር እኳ እዩ እቲ ዝረሓቐ፣ ኣብ ውሽጢ እቲ ዝበዝሐ ሕብረተሰብ ዘለዎ ሲ 400 ገለ ኪሎ ሜትር እዩ። ተረዲኻኒ? በቃ። ኣብዚ ግን 100 ኪሎ ሜትር ተሊና እንታይ ንበሃል? ቀረባ ኢና ዘለና ትበሃል። 100 ኪሎ ሜትር ኢኻ ተረሓሒቕካ ዘለኻ፣ ብሓንሳብ ኢና ዘለና ትበሃል። ተረዲኻኒ? ልክዕ። ሕጅስ ናይ ኤርትራ ኣነ እዛ ሓንቲ ማለትሲ ከምዚ ናይ በዓል ሽወደን ኣዝዩ 12 ሰዓት፣ 14 ሰዓት ኣብ ምዝዋር ትገብር እንተኾንካ ጥራይ ኢኻ፣ ኦይ፣ ነዊሕ ኣለና፣ እዛ ዓዲ ዋላ ትመቕሎ ትኽእል ኢኻ። ኤርትራ ግን ካብ ተሰነይ ክሳብ ሰንዓፈሲ 470 ኪሎ ሜትር እዩ። 500 ገለን በቃ ይምፃእ እስኪ፣ 500 ክመፅእ ይኽእል። 500 ኪሎ ሜትር ኣብ ሓንቲ መዓልቲ ኢኻ ወዲእካዮ። ኣብ ደቀምሓረ፣ ኣብ ሰንዓፈ ተመሲሕካ ኣብ ተሰነይ ከዓ ትድረር ማለት እዩ። ሕጂ እዚ ኣውራጃ ኣነ በቃ ምሻለካ ኣይወሓጠለይን ማለት እዩ። ኣውራጃ፣ ዓሌት፣ ገለመለ እዚ ወላ ሓንቲ ትርጉም የብሉን። ንሕና ግን ከም መንእሰያት ኤርትራውያን ኮይንና ንተኣከብ ማለት እዩ። ተረዲኻኒ? ተረዲኡኒ። ሓደ ዌብሳይት ግን ክፍጠር ኣለዎ ድሕሪ ባይታ ማለት፣ ክንእከብ ተኮይና ሓደ ዌብሳይት ክህሉ እዩ። ስለ ተዛረብካ እንታይ ክኸውን የብሉን። ኣይ ዘረባ ትርጉም የብሉን ይብል ኣነ። ሕረ፣ ሕረ፣ ተረዲኡኒ ኣሎ፣ ተረዲኡኒ። ምክንያቱ ዝሓለፈ እዞም ኣብ ላይፍ ዘሎ ኩሎም ኤርትራውያን ይዛረቡ እዮም ዘለዉ። እንታይ እሞ ኣነ 13 ዓመት ገይረ ኣለኹ እሞ ኣብ ስደት ማለት እዩ። ሕጂ ኣብዚ ነይረ፣ ኣብቲ ነይረ ዘይኮነ 13 ዓመት ንኢሳያስ ኣይድግፎን እየ። ንኢሳያስ ዘይኮነ ንሓደ ውልቀ ሰብ ዘይኮነሲ ነቲ ህግደፍ ዝብል ፓርቲ ኣይድግፎን እየ ቶታሊ ማለት እዩ። ኖርማል። ኦኬ። ደረተይ ነፊሐ ከዓ ዝኸይድ ኩሉ ግዜ ማለት እዩ። እዚ ነገር እዚ ኣብ እስራኤል ነይረ ብለካ ኣለኹ። ብድሕሪኡ እውን 2009፣ 2007 እየ ወፂአ፣ 2009 ካብቶም ቀዳሞት ጀመርቲ እየ ንምቅዋም ማለት እዩ። ኦኬ። ተረዲኻኒ? ተረዲኡኒ። 2008 እኳ ኣብ ሰሃራ ኣብ ምድረ በዳታት ስለ ዝነበርኩ ከምዚ ክብላ እየ። 2009 ግን ምስቲ ሕብረተሰብ ተኣኪበ ንኢሳያስ ክድግፍዎ ምስ ረኣኹ ሰንቢደ። እዚ ሕብረተሰብናስ ልዕሊ ክንደይ ፅሉል ከም ዝኾነ ፈልጠ ማለት እዩ። ንኢሳያስ ትድግፍዎ ክንደይ ኪሎ ሜትር ዘሎ ከም ንኣምላኽ ተመስግን እምበር ንሰብ ዶ ተመስግና? ተረዲኻኒ ብሪሞ? ንኣምላኽ ተመስግን ማለት። ሕጂ ግን ንስኻ ኣይትሕመቕ፣ ኣይዞኻ፣ ኣይ ሆፕ ንቕድሚት። ሕራይ ተረዲኡኒ። ኣነ ብጣዕሚ ምስግነካ በቲ ሓሳብካ ሓቂ ስለ ተዛረብካ፣ ባዕልኻ ብዓይንኻ ኩሉ ርኢካዮ፣ ሪሃዮ። ኣብ ክልተ ሃገር ነርካ ኣብ ስደት፣ ሕጂ ናብዚ መጺኻ እንታይ ይብለኒ ኣለኻ? ሓደ ዌብሳይት ፍጠር ንኩሉ ጥርንፎ፣ ንኩሉ መንእሰይ ብዘይ ፍልልይ። እሱ እዩ ሃማንቲ ናተይ ሓልሚ። ቀንዲ ሓልሚ እሱ እዩ። ሽዑ እቶም ቀንዲ 50 ወሲድካ፣ ጉጅለ 50 ፈጢርካ፣ በቃ ናብቲ ሃገር ኣቲኻ እቲ ናትካ ጉዳይካ ፍጹም ኣብ መጨረሽታ። ግን ሓደ ዌብሳይት ክህሉ ኣለዎ፣ ሓደ ፕላትፎርም። ኩሉ መንእሰይ ኣብ ዲያስፖራ ዘሎ ኣብኡ ከይዱ ብሓንሳብ ተሓቢሩ ሰርሓሉ ክእል። እሷ ክገብሮ እየ። በቃ እሱ እዩ። ኣብ ሪሞ ሓደ 2009 ኣብ እስር ቤት ተቃዊመዮ። ኢሳያስ ንኤርትራ ክመልሰና ሓሲቦም ነይሮም። ኣብ 2009 ኣብ ሊብያ። ተረዲኻኒ? እወ። 2009 ኣብ ሊብያ። ኣብዚ ኣለዉ ምሳይ ምናልባት ኣብዚ ከም ገለ ኢሎም ዝመፁ እንተልዮም፣ ኣብዛ ዌብሳይት ናትካ እንተልዮም ማለት እዩ። እንድዒ። ይሰምዑ እንተልዮም፣ ኣብ 2009 ኣብ ምስራታ ካብኦም እየ ኣነ። ምስራታ ዝበሃል ተኣሲረ ነይረ። ተረዲኻኒ? እወ። ንኤርትራ ተባሂልና ብጥርሙዝ በቲ ናይ ካፈ ርኢኻ ኣለኻ፣ ናይ ጥርሙዝ? ናይ ስካፈ ዝብል? ያ። ብኡ ተባኢስና ምስቶም ፖሊስ እናዝደሓና ኢና ንሕና ማለት እዩ። ኣብኡ ዝድግፉ ነይሮም። ኣብዚ ሽወደን ኣለዉ፣ ኣብዚ ምሳይ ኣለዉ፣ ኣብዚ ሽወደን ኣለዉ። ረኺበዮም ኣይፈልጥን እየ። ገፊሕ ሃገር ስለ ዝኾነ እምበር፣ ኣብኡ ኮይኖም ኣብቲ እስር ቤት ይድግፉ ነይሮም። ሰምታይ እዩ ግን? ንኢሳያስ ይድግፍዎ። ሰምታይ እዮም ድግፉ? እንታይ ሕማም ሒዝዎም ወይ ካብ ተፈጥሮ ተረጊፆም ነብሩ ደልዮም? እንታይ እዩ ጸገሞም ነዞም ሰባት? እሱ ኢሎም ድግፉ ዘለዉ። ናብዚ መፂኦም ከርተት እናበሉ ድግፉ። እንታይ እዩ ጸገሞም? ኤርትራውያን ምርጋፅ ስለ ዝፈቱ ኣብ ሪሞ ሕጂ ንኣብነት፣ ስድራኻ ንፉዓት ስለ ዝኾነ ኢኻ እምበር፣ እቶም ስድራኻ ክርገፁ ዝደልዩ ዘዝኾኑ ነይሮም እኳ ከምዚ ይመፀኻ ንስኻ። እወ። ተረዲኻኒ? እወ። ንስኻ እኮ ጸገም የብልካን፣ ጀርመናዊ ኢኻ፣ ኣብ ኤርትራ ኣባሓጎኻ ዲኻ፣ እንዳሞኻ ዲኻ በፂሕካ መፃኻ። ተረዲኻኒ? ልክዕ። ኣነ ናሽናልቲ ምስ ሓዝኩ ንኤርትራ ክኸይድ ኢለ ይሓስብ እየ፣ ዋላ ሰላም እንተዘይኮይኑስ፣ ነታ ሰላም ክትከውን እየ ዝደልያ ማለት እዩ። ምስቲ ውፅዕ ህዝቢ ኮይነ እየ ሰላም ገብር ዘለኹ። ህዝብና ግን 80%፣ ተረዲኻኒ? 80% ኣብ ኢትዮጵያ፣ ኣብ ሱዳን፣ ኣብ ሊብያ፣ ኣብ እስራኤል፣ ኣብ ኣውሮጳ፣ ኣብ ኣሜሪካ፣ ኣብ ኩሉ ተጓሒፉ እዩ ዘሎ ማለት እዩ። ተረዲኻኒ? እወ። ርኢኻዮም ተኾንካ ሎማዓንቲ እዚ ፀሊም ኣሜሪካዊ መይቱ ኣሎ። ኣሜሪካውያን ፀለምቲ ልዕሊ ክንደይ ክባልዑ ደልዮም ኣሎ ርኢኻዮም ኣለኻ ማለት። እሱ እዩ እቲ ሓቂ። በቃ። እወ፣ ኣብ ኤርትራ ኣነ እንተ መይተ ግን ወላ ሓንቲ መይቱ በቃ ኸላስ። ሰምታይ ግን፣ ሰምታይ፣ እንታይ እቲ ፀገም ኣይርዳእኒ የለን። ብሓቂ ከመይ እቲ ኤርትራዊ ነቲ ንሕዋቱ በዓል ቢትወደድ ተኣሲሮም ኣቦታትና ጀጋኑ ወላ ሓደ ለዓል የለን። ከመይ እቲ ኩነታት ኣብ ውሽጢ ሃገርና ኣይርዳእኒ የለን። ከም ውላድ ዲያስፖራ ማለት። ኣነ በፂሐ ምክንያቱ ስለዘይፈልጥ። እንታይ መስሊካ ኣብርሂሞ፣ ኣብ ሳዋ እንዳተፀፋዕካ ከለኻ፣ ተረዲኻኒ? ካብኡ እንትጅምር፣ እቲ መፅፋዕቲ እኮ ካብ ሳዋ እዩ ዝጅምር። ሓንቲ ከይበደልካ ትፅፋዕ፣ ተረዲኻኒ? እወ፣ እወ። ካብኡ ከዓ ኣብቲ ውትድርና ምስ ከድካ ከዓ ንገዛኻ ምስ ከድካ ሓደ ዕረፍቲ ሓንቲ ወርሒ ምስ ወሰዱኻ ስድራኻ ተፀጊሞም ምስ ፀንሑ ሓደ ክልተ ወርሒ ትውስኽ። ክልተ ወርሒ ምስ ወሰኽካ ከዓ ትእሰር ማለት እዩ። ሰለስተ ወርሒ ትእሰር። ሕጅስ ንስኻ ሰሪቀ ይኮንካ እንትእሰር ዘለኻ፣ ስድራኻ ስለ ዝሓገዝካ ናይ ደሞዝ ክቐፅዓካ ጥራይ ዝግብኦ እምበር ናይ ነብስኻ ክቐፅዓካስ ኣይግብኦን እቲ መንግስቲ ማለት እዩ። ተረዲኻኒ? ሕጂ ካብኡ ይጅምር እቲ ሽግር ማለት እዩ። እንዳዓበየ፣ እንዳዓበየ፣ እንዳዓበየ ከይዱ፣ ሕጂ ንስኻ ኣብ መገዲ ሜትካ ወይ ኣብ ዝኾነ ሜትካ፣ ኣነ ከዓ በቃ፣ ወይ ንዓይ ከዓ ክትበፅሓኒ እያ ገለ እንዳበልካ ትሃድም ማለት እዩ። እወ። ገለ ብገንዘብ ሃዲሙ፣ ገለ ከዓ ከማና ከዓ ብእግሩ ወፂ ማለት እዩ። ተረዲኻኒ? ተረዲእኒ። እቶም ሓለፍቲ እኮ ንባዕሎም፣ እቶም ኩሎም ኣብ ኤርትራ ዘሎ ሓለፍቲ፣ ካብቲ መራሒ በጠሎኒ ክሳብቲ ላዕለዋይ ደረጃ እኮ ስግረ ዶብ እዮም ዝሰርሑ። ተረዲኻኒ? እዚኦም ደኣ እንታይ ንባዕሎም፣ እወ፣ እወ። እዛ መን ሰሚዑ፣ ባዕሎም ሰም ይመስክርዎም እቶም ሰብ፣ ክንደይ እዮም ረብሑ ዘለዉ ኣብቲ ናቶም ህዝቢ። እዚ እቲ ፀገም። እሶም ኣንፃር፣ እሶም ረብሕ እዮም ዘለዉ ኣብዚ ሽግር ናይ ኤርትራ። እቶም ሰራሕተኛ ኣብኡ ዘለዉ፣ እቶም ህግደፍ ቁሩባት እዮም፣ ሃፍታማት እዮም። በቃ ብናተይ ርእይቶ ከማን ባዕዳውያን ሓይልታት ኣለዉ ንመንግስቲ ኤርትራ ድግፍዎ። ከምቶም ጥልያን፣ እቲ ናይ ቀደም መግዛእቲ ንባዕሉ እስካብ ሎማዓንቲ ኢዱ ውሽጢ ኣለዎ ኣብቲ ኤርትራ። ከምኡ ኣነ ሓስብ። ስምታይ እዚ ኣስመራ፣ እዚ ኩሉ ኤርትራ ፅቡቅ ጂኦግራፊካል ቦታ እዩ። ኣብኡ መፂኻ ቬኬሽን ክገብር ክእላ፣ ሆሊዴይ ክገብር ክእላ። ስለዚ ነዚ ሕጂ ቦታ ኣብዚ ኣነ እንታይ ይብል መስልካ፣ ናይ መወዳእታ ክበቃ። እወ። ንሕና ክንዓቢ ተኮይንና ድሕሪ መስመር ኮይንና ዓቢና፣ ኣብ ማስ ሜድያ ዘይኮንና ድሕሪ መስመር ኮይንና ንሕና ጉሩባዊ ፈጢርና፣ ሓይላዊ ፈጢርና፣ ብምንታይ እዩ ኣብ ኤርትራ ኢሳያስ ወይ ድማ እቶም ሰዓብቲ ብምልኦም ክፈርሱ ዝኽእሉ ፍሉጥ እዩ ማለት እዩ። ኣብዚ ግዜ እዚ ንሓደ ሰብ ክተዕብሮ ተኾንካ ብሰንኪ ገንዘብ ጥራይ ኢኻ ትሕዝ እምበር ሰብ ኣይኮንካን ትሕዝ ኣብዚ እዋን እዚ። ተወዲኣ። ተረዲኻኒ? ተወዲኣ። እምነት ተልዩ ገንዘብ ተልዩካ ኣዕዊርካዮ ኣለኻ። ንኣብነት ኣብ ኣሜሪካ ወላ ኣብዚ ኣውሮጳ ንሓደ ሰብ ክተጥፍኦ ተኾንካስ ብምንታይ ተጥፍኦ? ሽት ኣይኮንካን ተጥፍኦ። ብገንዘብ። እዎ። ድሕሪ መስመር ተሰማሚዕኻ ተኣማሚንካ እንተኸድካ ኣብ ወርሓዊ ኣውፂኻ ኢሳያስ ኣይኮነን ካልእ ትብንቁር ኣብ ውሽጢ ኤርትራ ማለት እዩ። ዘድሊ ሰብ ተጥፍኦ። ክጠፍእ ዝግብኦ ሰብ ይጠፍእ ማለት እዩ። ተረዲኻኒ? ያ። ንሕና ግን ኣብዚ እንተለፍለፍና ወላ ሓንቲ ዋጋ የብሉን እየ ዝብሎ፣ ወላ ሓንቲ ትርጉም የብሉን። ንህልናኩም ንቋወም ኢልና ክንነብር ኣይኮናን፣ ከምዞም ኣቦታትና ዝሓለፉ። በቃ እሱ እዩ እቲ ነገር። በቃ ኣነ እንታይ ምስዞም ኣብዚ ደገፍቲ ዘለዉ ኣነ ምስኦም ክበኣስ ኣይደልን፣ ሽግር ምስኦም የብለይን። ኣሕዋተይ እዮም ድግፉ ኣለዉ፣ እንታይ ድግፉ ኣለዉ ኣነ ፈልጥ እየ። እቶም ቃወም ዘለዉ ኣነ ፈልጥ፣ ስንታይ ቃወም ኣለዉ። ግን ኣነ ንባዕለይ ውልቀ ንኢሳያስ ከውድኦ ተደልየ ከመይ ገይረ ከውድኦ እፈልጥ ኣለኒ። ኣነ ፈልጥ እየ። ስለዚ ካብ ሕጂ ገድፎ እየ። ማለት ሪሞ ሕጂ እቲ ጽባል ኣሳ ሕጂ እቲ ሕጊ ትፈልጥ እንኻ፣ ማለት ኣብ ሓደ ሓደ ሕጊ ዘለዎ ዓዲ ዝተወለድካ ሕጊ ትፈልጥ ኢኻ ማለት። ብሓይሊ ዘይኮነስ፣ ሓፈሻዊ ሓደ ሰብ ብሓይሊ ይኮነን ዝበኣሰካ፣ ብባእሲ ይኮነን ዝፍታሕ። ዘጸግመካ ከም ዝበልኩኻ ምእላዩ ፍሉጥ እዩ። ተኣልዮ እንተኾንካ ብኸመይ ተኣልዮ ርዱእ እዩ። እወ። ምክንያቱ እዚ ናይ ኤርትራ ብውሳይ ወይ ድማ ብገለ ጥፊእዋ ዘሎ እዚ ህዝቢ ንስኻ ከመይ ጌርካ ተኣልዮ ማለት ሲ ኲናት ክትፈጥር ኣይትኽእልን። ኲናት ተፈጢርካ ክንደይ መሳኪን ኢኻ ትልክም፣ ድኻ ኢኻ ትልክም ማለት እዩ። ንስኻ ግን ከመይ ጌርካ ኣብ ውሽጢ ኤርትራስ ከመይ ጌርካ እቲ ክጠፍእ ዝግብኦስ ቀሊል እዩ ማለት እዩ። ተረዲኻ? ተረዲኡኒ። ንሕና ሲ ካልእ ኢና ንሰርሕ ነርና ማለት፣ ካልእ ክንሰርሕ ንኽእል ኢና። ኣብዚ ኮይና በዛ ቴሌፎን ጌርካ ሲ ካልእ ኢኻ ትሰርሕ። ተረዲኻኒ? ተረዲኡኒ። ሓፈሻዊ ግን እቲ ጥርናፈ ምትእምማን ዘይምህላው ኣብዚ ደረጃ ኣብፂሑና። ቀዳምነት ማለት ምትእምማን፣ ነብሰይ ምፍታው። ኣነ ነብሰይ ተፈትየ ክለኣኽ እንተዘይክኢለ ሓንቲ ክገብር ኣይክእልን ኣለኹ ማለት እዩ። ክለኣኽ ኣይክእል፣ ገንዘብ ክኸፍል ዘይክእል፣ ክለኣኽ ኣይክእል፣ ክዛረብ ጥራይ ዝኽእል እንተኮይነ ወላ ሓንቲ ዋጋ የብለይን። እዚ ላይፍ፣ እዚ ኩሉ ላይፍ ዝዛረቡ ዘለዉ ኮንቶ እዩ። ጥራይ ናይ ኢድ ምእካብ ጥራይ። እወ፣ ልክዕ። ተረዲኻኒ? ኣነ ወላ ሓንቲ በቃ ከምዚ ሎሚስ ለሚድና ኢና። እቲ ሰብ እውን ለሚድዎ እዩ። ኣይርእየን እኮ። ኣነ ማን ሪኦምን በቃ ሬን ላ ባዕለይ ይዛረብ ኣለዉ። ንዓይ ከምኡ ሕሸኒ። እንታይ ይሰምዖም ሙሉእ መዓልቲ ንዖም። ንባዕለይ ይዛረብ፣ ንባዕለይ ሓቶ። ዝምህሩ ሲ ወላ ሓንቲ የለን፣ ዝምህር የለን። ተረዲኻኒ? የለን፣ ወላ ሓንቲ። ሓድሽ ነገር ካብ ውሽጢ ኤርትራ ከዓ ዘውፅእ የለን። የለን። እዞም ዜና ኣምፅኡ፣ ካበይ እዮም ዜና ኣምፅኡ ዘለዉ? ኣነ ግረም። ካበይ እዮም ኣምፅኡ ዘለዉ? እንታይ ትርጉም ኣለዎ? ደገፍቲ ይድግፉ ኣለዉ፣ ተቃወምቲ ንቃወም ኣለና። ወላ ሓንቲ ዋጋ የብሉን። በቃ፣ እዚ ባዕለይ ይፈልጦ። ጉርባዊ ምፍጣር ግን ፅቡቅ እዩ። መንእሰይ ኢልካ ሓንቲ ውፅእ፣ ኣይዞኻ ኣብሪሞ ኣብ ጎድንኻ ኣለና። ናይ መንእሰይ ክልል 34፣ 35 ዋላ ካብ 18 ክሳብ 50 ግበሮ። ሕራይ። በቃ ከምኡ ጀምርና። መንእሰይ ትብል ሓንቲ ናትካ ጭርሖ ሒዝካ ተበገስ። በቃ መንእሰይ ጥራሕ ክልጥፍ እያ ኣብኡ። በቃ መንእሰይ ተወዲያ። ባንዴራ ናይ ኤርትራ ብድሕሪት፣ መንእሰይ ብቅድሚት። ፀገም የብሉን፣ ባንዴራ ፀገም የብሉን። ኣብሪሞ ኣብኡ ይባእሰናኒ፣ ባንዴራ ይባእሰናኒ፣ ዓሌታዊ ይባእሰናኒ፣ ምትእምማን ጥራይ ዘባእሰና ዘሎ። ሕራይ፣ ተረዲኡኒ ኣሎ። ምክንያቱ ምትእምማን ግን ብዙሓት ሰባት እዩ ዘባእሶም ኣብዚ ግዜ እዚ። ምክንያቱ ኣብሪሞ ሰብ ኣይተኣማመንን፣ ሰራቂ ኮይኑ። ኢሳያስ ሲ ብዙሕ ሱር ኣለዎ፣ ክሳብ እዛ ገዛና መፂኡ ኣሎ። ተረዲኻኒ? ክሳብ ገዛኻ እዩ ዝመፅእ። ክነግረካ ኣነ ሓወይ ነዚኣ መልሲ፣ ኣነ ንሰብ ክኣምን የድልየንን እዩ። ብሓቂ ሓየሽ ክብለካ ኣነ ንኣምላኽ እየ ጥራሕ ኣምን። በቃ እዛ ዓለም ከመይ እያ ተፈጢራ ኣነ ፈልጥ እየ። እዚ ሕማቅ ረሳሕ ስራሕ ኣብዚ ዓለም ዘሎ፣ እዚ ፀይቂ ሰብ ብሸይጣን ይምራሕ ዘሎ። ኢሳያስ ንባዕሉ ንሸይጣን ይኣምን። ኣነ ንኣምላኽ ስለ ዝኣምን ንኢሳያስ ክፈርሖ የድልየንን እዩ። ተረዲኡካ? ተሞይተ ከዓ ናብ ኣምላኽ እየ ከይድ። በቃ ስለዚ ኣነ ነዞም ሰብ ረሳሓት ዝኾኑ ብቅድሚት ኣነ ሓንሳብ ጠሚተ እየ ይፈልጦ። ረሳሕ ሰብ ፍሉጥ እዩ፣ ሓሳዊ ፍሉጥ እዩ። ብጨና ክፈልጦ። እዞም ኣብ ቅርቦም የብልና ናባና ተወዲያ። ካልኣይ ከዓ ኣይዞኻ ኣብሪሞ፣ በቃ ኣይዞኻ፣ ኣነ ብጣዕሚ ባህ ኢኻ ትብለኒ፣ ኣይዞኻ ኣብ ጎድንኻ ኣለኹ ኣነ። የቀነለይ ክቡር ሓወይ። ቻው፣ ብሩኽ ለይቲ ኣብሪሞ። የቀነለይ፣ ኣሜን። ኩላትና ብሩኽ ለይቲ። ገንዘብካ ኣብሪሞ። Thanks more. Good night. ቀጻሊ፣ ኣብ ቀጻሊ። ቻው። ኦኬ። ኦኬ። ያ፣ ንፉዕ ሓውና መጺኡ ካብ ስዊድን ኮይኑ ብጣዕሚ ጽቡቕ ሓሳብ ገሊጹ። ከምኡ እዩ። እቲ ህዝቢ ኤርትራ ኢና ንሕና ንባዕልና። ተረዲእኩም? እዚ ኣነ ከብለኩም ፍትን ዘለኹ ክቡራት ኣሕዋተይ ኣብ ሙሉእ ዓለም ዘለኹም፣ ብፍላይ መንእሰይ ረዩ። ኣነ ኣብ ስደት ተወሊደ መጺ ነግረኩም ኣለኹ። ከመይ እቲ ፍትሒ ይመጽእ ርዱእ ነገር እዩ። ኣብ መጽሓፍቲ ከንብቦ ክእል፣ ኣብ ኩሉ ሃሪኦ ክእል። ታሪክ ናይ ካልእ ሃገራት ተሪኢኻ ከመይ እተን ሃገራት ንባዕለን ካብቲ ናተን መርገጺ ወፅየን፣ ካብቲ ኣብቲ ሃገር ውሽጢ ዝነበረ መግዛእቲ ተፈቲሐን። ኣንብብዎ ባዕልኹም፣ ኣብቲ ኢንተርነት ኩሉ ክረኽብዎኹም። በቃ እዞም ርእኒ ዘለኹም ኩላትኩም ኢንተርነት ኣለኩም። ኣብቲ ኢንተርነት ክንዲ ስኢልኩም ቪድዮታት ናይ ሙዚቃ ርእዩ ወይ ናይ ከምዚ ዘይድልየኩም ነገራት ተምሃሩ፣ ኣንብቡ ብዛዕባ ካልእ ሃገራት፣ ብዛዕባ ታሪክ ናይ ቸጌቫራ፣ ብዛዕባ ታሪክ ናይ ኩባ፣ ብዛዕባ ታሪክ ናይ ኖርት ኮሪያ፣ ናይ ቻይና፣ ናይ ዝተፈላለየ ሃገራት ኣብዚ ዓለም፣ ናይ ጀርመን፣ ናይ ፍራንሳ፣ ኣብቲ ሃገር ዘለኹምሉ። እዞም ጸዓዱ ንባዕሎም፣ እዚ ሃገራት ናይ ጸዓዱ፣ እቶም ጸዓዱ ንባዕሎም ቃለሲ ነይሮም ቀደም። ተረዲእኩም? እቶም ጸዓዱ ንባዕሎም ብቃልሲ ገይሮም፣ ብሳውራ ገይሮም እዮም እቲ ናቶም መሰል ኣምጺኦሞ። እዞም ማዕቢሎም ዘለዉ ሃገራት፣ ጀርመን ንባዕላ ቀደም ተረጊጻ ነይራ። እቲ ህዝቢ ኣብ ጀርመን ቀደም ተረጊጹ ነይሩ ንባዕሉ። ብለኩም ኣለኹ ብልቢ፣ ኩሉ እቲ ሃገረ ሰብ ኣብ ጀርመን ዘሎ ቀደም ሰራሕተኛ እዩ ነይሩ። ነገስቲ ነይሮም፣ ኣብዚ ንዖም መርሕዎም እዮም ነይሮም። ተረዲእኩም? ሽዑ እቲ ነገስቲ ክመርሕ ኣሎ፣ ነቲ ህዝቢ ረግጾ ነይሩ፣ ረግጾ ነይሩ። እቲ ህዝቢ ሽዑ ሓደ መዓልቲ ተላዒሉ። እቲ ሃገረ ሰብ ማለት 30 ዓመት ተዋጊኡ፣ 30 ዓመት ተዋጊኡ እቲ ሃገረ ሰብ ምስቲ መንግስቲ፣ ምስቲ ነገስቲ ናይ ጀርመን ስዒሩ። እቲ ናቱ መሰል ሽዑ ኣምጺዎ። እዚ ኖርማል እዩ። ሕጂ እዞም ጀርመን ኣብ ላዕሊ ደረጃ በጺሖም፣ እቶም ጸዓዱ ሃገራት ኣብ ላዕሊ ደረጃ በጺሖም፣ እቲ ናቶም ናጽነት ኣብ ውሽጦም ምስ ኣምጹ፣ ናብቲ ጸሊም ሃገራት ከይዶም፣ ናብቲ ናይ ዓረብ ሃገር ከይዶም፣ ናብቲ ኢንዲያና ከይዶም፣ በዓል ኣሜሪካ ተፈጢሩ። ኣሜሪካ ቀደም ኣይነበረትን። ኣሜሪካ ሃገር ኣይነበረትን። ኣብ ኣሜሪካ ኢንዲያና እዮም ነብር ነይሮም። እሶም ንባዕሎም ሃመን ቆርበቶም ብራውን እዩ። ናባና እዮም ቆርቡ። እሶም ኣብኡ ነብር ነይሮም፣ ናቶም እዩ እቲ መሬት ነይሩ። ናይ ኖርማል ሰብ እዮም። ኣብቲ በረኻ ዝነብሩ ዝነበሩ፣ ምስ እንስሳ ጽቡቕ ርክብ ነይርዎም፣ ኣብኡ እዮም ነብር ነይሮም እዞም ሰባት። ስለዚ ኣብኡ እናነበሩ እቶም ጸዓዱ ሽዑ ዓዲ ጸቢብዎም። በቃ እቶም ጸዓዱ ኣብዚ ዝነበሩ፣ ኣብዚ ኤውሮፓ ጸቢብዎም። እቲ ኤውሮፓ እንታይ ኢሎም? ነታ ዓለም ንመርምራ። ከምኡ ሓደ ምሁር ሰብ ወይ ሓደ በሊሕ ሰብ እንታይ ይገብር? ኩሉ ምርምር፣ ፍትሽ፣ ሓትት፣ ደሊ። ሕጂ ከምኡ ኢሎም ተበጊሶም፣ ቁሩባት ጸዓዱ ካብ ዝተፈላለየ ሃገራት፣ ከም ፖርቱጋል፣ ጥልያን፣ ስፔን፣ ጀርመን፣ ካብ ዝተፈላለዩ ሃገር ተበጊሶም ነቲ ኣሜሪካ ርሂቦማ። ተረዲኩም? ነቲ ኮንቲነንት ኣሜሪካ ርሂቦሞ ናብኡ ከይዶም ኣብኡ ጸኒሖሞም። እዞም ናይ በረኻ ሰባት፣ እዞም ኢንዲያና እንታይ ገይሮሞም? ጨፍጪፎም፣ ኣሲሮም፣ ሃሪሞም፣ ቀጥቂጦም፣ መሬቶም ወሲዶምሎም። በቃ ነቲ ኣሜሪካ ፈጢሮማ ብሓይሊ ገይሮም፣ ብጎነጽ ገይሮም፣ ነቲ ሃገር ሰሪኦሞ፣ ነቲ መሬት ሰሪኦሞ። ከምኡ እዩ ኩሉ ግዜ። ኤርትራ ከምኡ እያ ተፈጢራ። ርዳእኩም ኣለዎ። እዚ ኤርትራ ባዕዳውያን ካብ ካልእ ሃገር ዝመፁ ሓይልታት ኩሉ ሳዕ ገዝእዋ ነይሮም ነዛ መሬት ኤርትራ። ጥልያን ገዚኦማ ነይሮም፣ እንግሊዝ፣ ኢትዮጵያ። እዚ እቲ